ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ህያው እዩ። ኢየሱስ ክርስቶስ ኣብ ማእኸልና ኣሎ። እዚ ዝኣምን ሰብ ንኣምላኽ ክብሪ ክህቦ እዩ። ሃሌሉያ፣ ሃሌሉያ። ኢየሱስ ንዓመት ብሳህሉ ኣኸሊሉ ኣብ ዘብጽሓና ኣምላኽ፣ ኣሜን። ሕጂ እውን ነዚ ኣምላኽ እዚ ከነመስግኖ ኢና። በዛ ዓመት እዚ እውን ንእግዚኣብሔር ከምዚ ኢልና እንዳመስገናዮ፣ እንዳኸበርናዮ፣ እንዳዘመርናሉ ክንነብር ኢና። ይግብኦ ስለ ዝኾነ። ክብሪ ንኣምላኽ ይኹን። ሃሌሉያ። ንባርኸካ ኣለና እግዚኣብሔር። ይግባእካ እዩ። ሃሌሉያ። ንባርኸካ ኣለና እግዚኣብሔር። ኧረ ይግባእካ እዩ ንስኻ ንብል ኣለና። ድራማ። ኣሆ ኢየሱስ መመሊሰ እባርኾ፣ ልዕሊ ኩሉ እዩ እቲ ክቡር ስምካ፣ ልዕሊ ኩሉ እዩ እቲ ክቡር ስምካ። ደጋጊመ እባርኾ፣ ልዕሊ ኩሉ እዩ እቲ ክቡር ስምካ፣ ልዕሊ ኩሉ እዩ እቲ ክቡር ስምካ። መመሊሰ እባርኾ፣ ልዕሊ ኩሉ እዩ እቲ ክቡር ስምካ፣ ልዕሊ ኩሉ እዩ እቲ ክቡር። ደጋጊመ፣ ደጋጊመ እባርኾ፣ ልዕሊ ኩሉ እዩ እቲ ክቡር ስምካ፣ ልዕሊ ኩሉ እዩ እቲ ክቡር። ደጋጊመ፣ ደጋጊመ እባርኾ፣ ልዕሊ ኩሉ እዩ እቲ ክቡር ስምካ፣ ልዕሊ ኩሉ እዩ እቲ ክቡር ስምካ። መመሊሰ እባርኾ፣ ልዕሊ ኩሉ እዩ እቲ ክቡር ስምካ፣ ልዕሊ ኩሉ እዩ እቲ ክቡር ስምካ። እንደገና እባርኾ፣ ልዕሊ ኩሉ እዩ እቲ ክቡር ስምካ፣ ልዕሊ ኩሉ እዩ እቲ ክቡር ስምካ። ደጋጊመ እባርኾ፣ ልዕሊ ኩሉ እዩ እቲ ክቡር ስምካ፣ ልዕሊ ኩሉ እዩ እቲ ክቡር ስምካ። ደጋጊመ እባርኾ፣ ልዕሊ ኩሉ እዩ እቲ ክቡር ስምካ፣ ልዕሊ ኩሉ እዩ። መመሊሰ እመስግኖ፣ እባርኾ፣ ልዕሊ ኩሉ እዩ፣ ልዕሊ ኩሉ እዩ እቲ ክቡር ስምካ፣ ልዕሊ ኩሉ እዩ እቲ ክቡር ስምካ። እንደገና፣ እንደገና እባርኾ፣ እባርኾ፣ ልዕሊ ኩሉ እዩ እቲ ክቡር ስምካ፣ ልዕሊ ኩሉ እዩ እቲ። እስከ ኣእዳውና ሓፍ ኣቢልና ነዚ ኣምላኽ እዚ ከነመስግኖ ኢና። ሃሌሉያ። እባርኾ፣ ልዕሊ ኩሉ እዩ እቲ ክቡር ስምካ፣ ልዕሊ ኩሉ እዩ እቲ ክቡር። መመሊሰ፣ መመሊሰ እባርኾ፣ ልዕሊ ኩሉ እዩ እቲ ክቡር ስምካ፣ ልዕሊ ኩሉ እዩ እቲ ክቡር። ደጋጊመ እባርኾ፣ ልዕሊ ኩሉ እዩ እቲ ክቡር ስምካ፣ ልዕሊ ኩሉ እዩ እቲ ክቡር ስምካ። እንደገና ስምካ፣ ልዕሊ ኩሉ እዩ። ደጋጊመ እባርኾ፣ ልዕሊ ኩሉ እንድዩ ክቡር ስምካ። ኣቤት፣ ኣቤት። ህድእ ኢልና እስከ ደጋጊመ እባርኾ፣ ልዕሊ ኩሉ እዩ እቲ ክቡር ስምካ፣ ልዕሊ ኩሉ እዩ እቲ ክቡር ስምካ። እታ ንዓኻ ዝፈለጥኩላ መዓልቲ ትባረኽ፣ ትባረኽ ዘለዓለም ትባረኽ። እታ ንዓኻ ዝፈለጥኩላ መዓልቲ ትባረኽ፣ ትባረኽ ዘለዓለም ትባረኽ። ኣነ ንዓኻ፣ ኣነ ንዓኻ ዝፈለጥኩላ መዓልቲ ትባረኽ፣ ትባረኽ ዘለዓለም ትባረኽ። መመሊሰ ክባርኻ እየ፣ መመሊሰ ክባርኻ እየ፣ መመሊሰ ክባርኻ እየ፣ መመሊሰ ክባርኻ እየ። እታ ንዓኻ ዝፈለጥኩላ መዓልቲ ትኹን ምሕረቲ። ጎይታ ንዓኻ ዝፈለጥኩላ መዓልቲ ትኹን ምሕረቲ። እስኪ ነዚ ኣምላኽ እዚ ከምዚ እንዳበልና ክንዝምሮ ኢና። ሃሌሉያ። እታ ንጎይታ ዝተቐበልናላ መዓልቲ፣ እታ ንኣምላኽ ዝፈለጥናላ፣ ኣብ ሕቑፉ ኣብ ኢዱ ዝተወቀጥናላ መዓልቲ። ሃሌሉያ። ንባርኸካ ኣለና የሱስ። እታ ንዓኻ ዝፈለጥኩላ መዓልቲ ትባረኽ፣ ትባረኽ ዘለዓለም ትባረኽ። እታ ንዓኻ ዝፈለጥኩላ መዓልቲ ትባረኽ፣ ትባረኽ ዘለዓለም ትባረኽ። ጎይታ ንዓኻ፣ ጎይታ ንዓኻ ዝፈለጥኩላ መዓልቲ ትባረኽ፣ ትባረኽ ዘለዓለም ትባረኽ። እታ ንዓኻ፣ እታ ንዓኻ ዝፈለጥኩላ መዓልቲ ትባረኽ፣ ትባረኽ ዘለዓለም ትባረኽ። መመሊሰ ክባርኻ እየ፣ መመሊሰ ክባርኻ እየ፣ መመሊሰ ክባርኻ እየ፣ መመሊሰ ክባርኻ እየ። እታ ንዓኻ ዝፈለጥኩላ መዓልቲ ትኹን ብሩህቲ። ጎይታ ንዓኻ ዝፈለጥኩላ መዓልቲ ትኹን ብሩህቲ። መመሊሰ፣ መመሊሰ ክባርኻ እየ፣ መመሊሰ ክባርኻ እየ፣ መመሊሰ ክባርኻ እየ፣ መመሊሰ ክባርኻ እየ። እዛ ንዓኻ ዝፈለጥኩላ መዓልቲ ትኹን ብሩህቲ። ጎይታ ንዓኻ ዝፈለጥኩላ መዓልቲ ትኹን ምሕረትካ። ሃሌሉያ። ሃሌሉያ። ብዘይ ብኣኻ ሕጂ ኣበይ ምሃለኹ? ኣይርስዖን ካበይ ከም ዝመጻኹ። ሰብ ጌርካኒ ታሪኸይ ለዊጥካ፣ ይገርመኒ ኣሎ ኩሉ ኣሰራርሓኻ። ሰብ ጌርካኒ ሕሉፍ ታሪኸይ ለዊጥካ፣ ይገርመኒ ኣሎ ኩሉ ኣሰራርሓኻ። ሰብ ጌርካኒ ሕሉፍ ታሪኸይ ለዊጥካ፣ ይገርመኒ ኣሎ ኩሉ ኣሰራርሓኻ። ብዘይ ብኣኻ፣ ብዘይ ብኣኻ ሕጂ ኣበይ ምሃለኹ? ኣይርስዖን ካበይ ከም ዝመጻኹ። ሰብ ጌርካኒ ሕሉፍ ታሪኸይ ለዊጥካ፣ ይገርመኒ ኣሎ ኩሉ ኣሰራርሓኻ። ሰብ ጌርካኒ ሕሉፍ ታሪኸይ ለዊጥካ፣ ይገርመኒ ኣሎ ኩሉ ኣሰራርሓኻ። ሰብ ጌርካኒ፣ ሰብ ጌርካኒ ሕሉፍ ታሪኸይ ለዊጥካ፣ ይገርመኒ ኣሎ ኩሉ ኣሰራርሓኻ። ሰብ ጌርካኒ፣ ሰብ ጌርካኒ ሕሉፍ ታሪኸይ ለዊጥካ፣ ይገርመኒ ኣሎ ኩሉ ኣሰራርሓኻ። ክኣቱ፣ ክኣቱ ክወጽእ ኣነስ ፍቕርኻ ገርመኒ፣ ክድቅስ ክትንስእ ኣነስ ምድሓንካ ገርመኒ። ክኣቱ፣ ክኣቱ ክወጽእ ኣነስ ምድሓንካ ገርመኒ፣ ክድቅስ ክትንስእ ኣነስ ምድሓንካ ገርመኒ፣ ይገርመኒ፣ ኣነስ ይገርመኒ፣ ምኽርኻ ንዓይ ገሪሙኒ። ይገርመኒ፣ ይገርመኒ፣ ኣነስ ይገርመኒ፣ ፍቕርኻ፣ ፍቕርኻ ንዓይ ገሪሙኒ። ይገርመኒ፣ ይገርመኒ፣ ኣነስ ይገርመኒ፣ ምድሓንካ፣ ምድሓንካ ንዓይ ገሪሙኒ። ይገርመኒ፣ ይገርመኒ፣ ኣነስ ይገርመኒ፣ ፍቕርኻ፣ ፍቕርኻ ንዓይ ገሪሙኒ። ይገርመኒ፣ ይገርመኒ፣ ኣነስ ይገርመኒ፣ ምድሓንካ፣ ምድሓንካ ንዓይ ገሪሙኒ። ይገርመኒ፣ ይገርመኒ፣ ኣነስ ይገርመኒ፣ ፍቕርኻ ንዓይ ገሪሙኒ። ይገርመኒ፣ ይገርመኒ፣ ኣነስ ይገርመኒ፣ ምድሓንካ፣ ምድሓንካ ንዓይ ገሪሙኒ። ይገርመኒ፣ ይገርመኒ፣ ኣነስ ይገርመኒ ፍቕርኻ፣ ፍቕርኻ ንዓይ ገሪሙኒ። ይገርመኒ፣ ይገርመኒ፣ ኣነስ ይገርመኒ ምድሓንካ ንዓይ ገሪሙ። ይገርመኒ፣ ይገርመኒ፣ ኣነስ ይገርመኒ ፍቕርኻ፣ ፍቕርኻ ንዓይ ገሪሙኒ። ይገርመኒ፣ ይገርመኒ፣ ኣነስ ይገርመኒ ምሕረትካ፣ ምሕረትካ ንዓይ ገሪሙኒ። ሃሌሉያ። ናይ ምንባረይ ምስጢር ንስኻ ኢኻ፣ ናብራይ ጥዕሙ ጸቢቑለይ ሳላኻ፣ ምሉእ ዕረፍቲ ፍጹም ናይ ህይወት ሰላም ካባኻዮ፣ ስምካ ይኽበር ዘላለም። ምሉእ ዕረፍቲ ፍጹም ናይ ህይወት ሰላም ካባኻዮ፣ ስምካ ይኽበር ዘላለም። ምሉእ ዕረፍቲ፣ ምሉእ ዕረፍቲ ፍጹም ናይ ህይወት ሰላም ካባኻዮ፣ ስምካ ይኽበር ዘላለም። ክኣቱ ክወፅእ ኣነስ ፍቕርኻ ገርመኒ፣ ክድቅስ ክትንስእ ኣነስ ምድሓንካ ገርመኒ። ክኣቱ ክወፅእ ኣነስ ፍቕርኻ ገርመኒ፣ ክድቅስ ክትንስእ ኣነስ ምድሓንካ ገርመኒ። ክኣቱ ክወፅእ ኣነስ ፍቕርኻ ገርመኒ፣ ክድቅስ ክትንስእ ኣነስ ምድሓንካ ገርመኒ። ይገርመኒ፣ ይገርመኒ፣ ኣነስ ይገርመኒ ፍቕርኻ ንዓይ ገሪሙኒ። ይገርመኒ፣ ኣነስ ይገርም ምድሓንካ፣ ምድሓንካ ንዓይ ገሪሙ። ይገርመኒ፣ ይገርመኒ፣ ኣነስ ይገርመኒ ፍቕርኻ፣ ፍቕርኻ ንዓይ ገሪሙኒ። ይገርመኒ፣ ይገርመኒ፣ ኣነስ ይገርመኒ ምድሓንካ፣ ምድሓንካ ንዓይ ገሪሙኒ። ሃሌሉያ። እታ ንዓኻ ዝፈለጥኩላ መዓልቲ ትባረኽ፣ ትባረኽ ዘለዓለም ትባረኽ። እታ ንዓኻ፣ እታ ንዓኻ ዝፈለጥኩላ መዓልቲ ትባረኽ፣ ትባረኽ ዘለዓለም ትባረኽ። ጎይታ ንዓኻ፣ ጎይታ ንዓኻ ዝፈለጥኩላ መዓልቲ ትባረኽ፣ ትባረኽ ዘለዓለም መመሊሰ፣ መመሊሰ ክባርኻየ፣ መመሊሰ ክባርኻየ፣ መመሊሰ ክባርኻየ፣ መመሊሰ ክባርኻየ። እታ ዝፈለጥኩላ መዓልቲ ትኹን ብሩህቲ፣ ጎይታ ንዓኻ ዝፈለጥኩላ መዓልቲ ትኹን ብሩህቲ። ክኣቱ ክወጽእ ኣነስ ፍቕርኻ ገርመኒ፣ ክድቅስ ከተንስእ ኣነስ ምድሓንካ ገርመኒ። ክኣቱ ክወጽእ ኣነስ ፍቕርኻ ገርመኒ፣ ክድቅስ ከተንስእ ኣነስ ምድሓንካ ገርመኒ። ይገርመኒ፣ ኣነስ ይገርመኒ፣ ፍቕርኻ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ፣ ምድሓንካ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ፣ ፍቕርኻ ንዓይ ገሪሙኒ። ኦ፣ ጎይታዬ፣ ፍቕርኻ ንዓይ እምብዛ ማሪኹኒ፣ ከይፈለጥኩኻ ፈሊጥካኒ፣ ከይፈለጥኩኻ ስም ክብረት እዩ። ኧረ ጎይታዬ፣ ኦ፣ ጎይታዬ፣ ፍቕርኻ ንዓይ እምብዛ ማሪኹኒ፣ ከይፈለጥኩኻ ፈሊጥካኒ፣ ከይፈለጥኩኻ ስም ክብረት። ኧረ ጎይታዬ፣ ኦ፣ ጎይታዬ፣ ፍቕርኻ ንዓይ እምብዛ ማሪኹኒ፣ ከይፈለጥኩኻ ፈሊጥካኒ፣ ከይፈለጥኩኻ ስም ክብረት ሂብካኒ። ኣምላኸይ፣ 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 ደላይ ጽቡቐይ፣ ደላይ ደሓነይ ምዃንካ ዝፍልጠት ይገርመኒ፣ ዝፍልጠት ይገርመኒ። እረ ኣምላኸይ፣ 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 ደላይ ጽቡቐይ፣ ደላይ ደሓነይ ምዃንካ ዝፍልጠት ይገርመኒ፣ ዝፍልጠት ይገርመኒ፣ ዝፍልጠት፣ ዝፍልጠት ይገርመኒ፣ ዝፍልጠት ይገርም፣ ዝፍልጠት፣ ዝፍልጠት ይገርመኒ፣ ዝፍልጠት ይገርመኒ፣ ዝፍልጠት፣ ዝፍልጠት ይገርመኒ፣ ዝፍልጠት ይገርመኒ፣ ዝፍልጠት፣ ዝፍልጠት ይገርመኒ፣ ዝፍልጠት ይገርመኒ፣ ዝፍልጠት፣ ዝፍልጠት ይገርመኒ፣ ዝፍልጠት ይገርመኒ። የሱስ። ሃሌሉያ። ኣቦ፣ ናይ ምድሓንና ትርጉም የሱስ እዩ። ኣሜን። ናይ ምንባርና ትርጉም የሱስ እዩ። ሃሌሉያ። ስለዚ ንኣ ኣብ ጽባሕ እንዝምረሉ ነዚ ኣምላኽ እዚ። ስለዚ ንኣ ኣብ ጽባሕ ንባርኾ ነዚ ኣምላኽ እዚ። ሃሌሉያ። ኦ፣ ሃሌሉያ። ስለዚ ኢና ንፈትወካ የሱስ። ሃሌሉያ። ስለዚ'የ ፍትው ፍትው ዘብለካ፣ ካብ ኩሉ ኣብሊጸ ዝርእየካ። ስለዚ'የ ፍትው ፍትው ዘብለካ፣ ካብ ኩሉ ኣብሊጸ ዝርእየካ። ስለዚ'የ፣ ስለዚ'የ ፍትው ፍትው ዘብለካ፣ ካብ ኩሉ ኣብሊጸ ዝርእየካ። ስለዚ'የ ፍትው ፍትው ዘብለካ፣ ካብ ኩሉ ኣብሊጸ ዝርእየካ። ስለዚ'የ፣ ስለዚ'የ ፍትው ፍትው ዘብለካ፣ ካብ ኩሉ ኣብሊጸ ዝርእየካ። ስለዚ'የ ፍትው ፍትው ዘብለካ፣ ካብ ኩሉ ኣብሊጸ ዝርእየካ። ሃሌሉያ የሱስ። ንባርኸካ ኣለና የሱስ፣ ንስምካ ነዕቢ ኣለና። ሃሌሉያ። መመሊሰ እባርኾ፣ ልዕሊ ኩሉ እዩ እቲ ክቡር ስምካ፣ ልዕሊ ኩሉ እዩ እቲ ክቡር ስምካ። መመሊሰ እባርኾ፣ ልዕሊ ኩሉ እዩ እቲ ክቡር ስምካ፣ ልዕሊ ኩሉ እዩ እቲ ክቡር። ደጋጊመ እባርኾ፣ ልዕሊ ኩሉ እዩ እቲ ክቡር ስምካ፣ ልዕሊ ኩሉ እዩ እቲ ክቡር ስምካ። ደጋጊመ እባርኾ፣ ልዕሊ ኩሉ እዩ እቲ ክቡር ስምካ፣ ልዕሊ ኩሉ እዩ እቲ ክቡር ስምካ። እንደገና፣ እንደገና እባርኾ፣ ልዕሊ ኩሉ እዩ እቲ ክቡር ስምካ፣ ልዕሊ ኩሉ እዩ እቲ ክቡር ስምካ። መመሊሰ እባርኾ፣ ልዕሊ ኩሉ እዩ፣ ልዕሊ ኩሉ እዩ እቲ ክቡር ስምካ፣ ልዕሊ ኩሉ እዩ እቲ ክቡር ስምካ። እንደገና፣ እንደገና እባርኾ፣ ልዕሊ ኩሉ እዩ፣ ኩሉ እዩ እቲ ክቡር ስምካ፣ ልዕሊ ኩሉ እዩ እቲ ክቡር። መመሊሰ እባርኾ፣ ልዕሊ ኩሉ እዩ እቲ ክቡር ስምካ፣ ልዕሊ ኩሉ እዩ እቲ ክቡር ስም። እንደገና፣ እስከ መመሊስና ነዚ ስም እዚ ክንጽውዕ ኢና። ሃሌሉያ። ባርኽዎ ነዚ ኣምላኽ እዚ። እቲ ክቡር ስምካ፣ ልዕሊ ኩሉ እዩ እቲ ክቡር ስምካ። እንደገና እባርኾ፣ ልዕሊ ኩሉ እዩ እቲ ክቡር ስምካ፣ ልዕሊ ኩሉ እዩ እቲ ክቡር። መመሊሰ አመስግኖ፣ ልዕሊ ኩሉ እዩ፣ ልዕሊ ኩሉ እዩ። ኧረ ኣእዳውና ሓፍ ኣቢልና መመሊሰ እባርኾ፣ ልዕሊ ኩሉ እዩ፣ ልዕሊ ኩሉ እዩ እቲ ክቡር ስምካ፣ ልዕሊ ኩሉ እዩ እቲ ክቡር ስምካ። እንደገና፣ እንደገና እባርኾ፣ ልዕሊ ኩሉ እዩ እቲ ክቡር ስምካ፣ ልዕሊ ኩሉ እዩ እቲ ክቡር ስምካ። የሱስ። ሃሌሉያ። የሱስ ክርስቶስ ጎይታ፣ ኣሜን። ልዕሊ ኩሉ እዩ ስም የሱስ። ልዕሊ ማንም እዩ ስም የሱስ። ምክንያቱ ቃል ኣምላኽ ከምኡ ኢሉ ኣሎ፣ ኣብ ልዕሊ ኩሉ ልዕል ዝበለ ስም ድማ ሃቦ። ሃሌሉያ። ንባርኸካ ኣለና የሱስ። ጌና ነዚ ኣምላኽ እዚ ከነምልኾ ኢና። ሃሌሉያ። ንባርኸካ ኣለና መንፈስ ቅዱስ። ሃሌሉያ። ሰይ፣ ሃሌሉያ። እስኪ ነዚ ኣምላኽ እዚ ክንባርኾ ኢና። ኣቐዲመ ኣመስግነካ፣ ደበና ከየለ፣ ንፋስ እውን ከየለ። ኣቐዲመ ኣመስግነካ፣ ዝረአ ከየለ። ኣቐዲመ ኣመስግነካ፣ ደበና ከየለ፣ ንፋስ እውን ከየለ። ኣቐዲመ ኣመስግነካ፣ ዝረአ ከየለ። ኣቐዲመ፣ ኣቐዲመ ኣመስግነካ፣ ደበና ከየለ፣ ንፋስ እውን ከየለ። ኣቐዲመ ኣመስግነካ፣ ዝረአ ከየለ። ኧረ ኣቐዲመ ክንብሎ ኢና። ሃሌሉያ። ኣቐዲመ ኣመስግነካ፣ ደበና ከየለ፣ ንፋስ እውን ከየለ። ኣቐዲመ ኣመስግነካ፣ ዝረአ ከየለ። ከይኮነ ኸሎ ኣመስግነካ ኣለኹ፣ ምስ ኮነ ምምስጋንሲ ይኹነይ ኩሉ። ከይኮነ ኸሎ ኣመስግነካ ኣለኹ፣ ምስ ኮነ ምምስጋንሲ ይኹነይ ኩሉ። ከይኮነ ኸሎ ኣመስግነካ ኣለኹ፣ ምስ ኮነ ምምስጋንሲ ይኹነይ ኩሉ። ከይኮነ ኸሎ ኣመስግነካ፣ ከይኮነ ኸሎ የመስግነካ፣ ከይኮነ ኸሎ የመስግነካ፣ ከይኮነ ኸሎ የመስግነካ፣ ከይኮነ ኸሎ ኣመስግነካ ኣለኹ፣ ምስ ኮነ ምምስጋንሲ ይኹነይ ኩሉ። ከይኮነ ኸሎ ኣመስግነካ ኣለኹ፣ ምስ ኮነ ምምስጋንሲ ይኹነይ ኩሉ። ከይኮነ ኸሎ ኣመስግነካ፣ ከይኮነ ኸሎ የመስግነካ፣ ከይኮነ ኸሎ የመስግነካ፣ ከይኮነ ኸሎ የመስግነካ። ኧረ ከይኮነ። ኣቐዲመ ኣመስግነካ፣ ደበና ከየለ፣ ንፋስ እውን ከየለ። ኣቐዲመ ኣመስግነካ፣ ዝረአ ከየለ። ኣቐዲመ ኣመስግነካ፣ ደበና ከየለ፣ ንፋስ እውን ከየለ። ኣቐዲመ ኣመስግነካ፣ ዝረአ ከየለ። ኩሉ ከም ትኽክለካ ተኣማሚነ፣ ተኣማሚነ፣ ኩሉ ከም ትገብር ሓይልኻ ተኣማሚነ፣ ተኣማሚነ፣ ዝሃብካኒ ቃል ተስፋ ሒዘ ከይተጠራጠርኩ ኣብ መቕደስካ ኣትየ ኣምልኸካ ኣለኹ። ዝሃብካኒ ቃል ተስፋ ሒዘ ከይተወላወልኩ ኣብ መቕደስካ ኣትየ ኣምልኸካ ኣለኹ። ኣምልኸካ ኣለኹ። ኣምልኸካ፣ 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 ብኸበሮ ብበገና ኣምልኸካ፣ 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 ብምሉእ ልበይ ኣምልኸካ፣ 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 ብምሉእ ሓይለይ ኣምልኸካ፣ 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 ብኸበሮ ብበገና ኣምልኸካ፣ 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 ብምሉእ ሓይለይ ኣምልኸካ፣ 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 ብምሉእ ሓይለይ ኣምልኸካ፣ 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 ብኹለንትናይ ኣምልኸካ። ከይኮነ ኸሎ ኣመስግነካ ኣለኹ፣ ምስ ኮነ ምምስጋንሲ ይኹኖ እዩ ኩሉ። ከይኮነ ኸሎ ኣመስግነካ ኣለኹ፣ ምስ ኮነ ምምስጋንሲ ይኹኖ እዩ ኩሉ። ከይኮነ ኸሎ ኣመስግነካ፣ ከይኮነ ኸሎ ኣመስግነካ፣ ከይኮነ ኸሎ እስከ ከይኮነ ኸሎ ዝብል ኣመስግነካ፣ ኣረ ከይኮነ ኣመስግነካ፣ ከይኮነ ኸሎ ኣመስግነካ፣ ከይኮነ ኸሎ እባርኸካ፣ ከይኮነ ኸሎ ኣመስግነካ። ሃሌሉያ። ኣቐዲመ ኣመስግነካ፣ ደበና ከየለ፣ ንፋስ እውን ከየለ። ኣቐዲመ ኣመስግነካ፣ ዝረአ ከየለ። ኣቐዲመ ኣመስግነካ፣ ደበና ከየለ፣ ንፋስ እውን ከየለ። ኣቐዲመ ኣመስግነካ፣ ዝረአ ከየለ። ኩሉ ከም ትኽእለካ ተኣማሚነ፣ ተኣማሚነ፣ ኩሉ ከም ትገብር ሓይልኻ ተኣማሚነ፣ ተኣማሚነ፣ ዝሃብካኒ ቃል ተስፋ ሒዘ ከይተወላወልኩ ኣብ መቕደስካ ኣትየ ኣምልኸካ ኣለኹ። ዝሃብካኒ ቃል ተስፋ ሒዘ ከይተጠራጠርኩ ኣብ መቕደስካ ኣትየ ኣምልኸካ። ስለዚ መሓዛ ኣምልኸካ፣ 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 ብኸበሮ ብበገና ኣምልኸካ፣ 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 ብምሉእ ልበይ ኣምልኸካ፣ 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 ብምሉእ ሓይለይ ኣምልኸካ፣ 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 ብኸበሮ ብበገና ኣምልኸካ፣ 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 ብምሉእ ልበይ ኣምልኸካ፣ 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 ብምሉእ ሓይለይ ኣምልኸካ፣ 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 ብኹለንትናይ ኣምልኸካ። ሃሌሉያ። ትማሊ፣ ሬካየ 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 ትማሊ። ስለዚ ስለዚ ምስጋናይ ዘቐድም ሎሚ፣ ስለዚ ምስጋናይ ዘቐድም ሎሚ፣ ስለዚ ምስጋናይ ዘቐድም ሎሚ። ሬካየ ትማሊ፣ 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 ሬካየ ትማሊ። ስለዚ ምስጋናይ ዘብዝሕ ሎሚ፣ ስለዚ ምስጋናይ ዘብዝሕ ሎሚ፣ ስለዚ ምስጋናይ ዘብዝሕ ሎሚ፣ ስለዚ ምስጋናይ ዘብዝሕ ሎሚ። እምልኸካ፣ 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 ብኸበሮ ብበገና። እምልኸካ፣ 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 ብልበይ እምልኸካ፣ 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 ብምሉእ ሓይለይ እምልኸካ፣ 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 ብኹልንትናይ እምልኸካ፣ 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 ብኸበሮ ብበገና እምልኸካ፣ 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 ብምሉእ ሓይለይ እምልኸካ፣ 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 ብኹሉ ልበይ እምልኸካ፣ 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 ብኹልንትናይ እምልኸካ፣ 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 ብበገና እምልኸካ፣ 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 ብምሉእ ልበይ እምልኸካ፣ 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 ብምሉእ ሓይለይ እምልኸካ፣ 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 ብኹልንትናይ እምልኸካ፣ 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 ብምሉእ ሓይለይ እምልኸካ፣ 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 ብምሉእ ልበይ እምልኸካ፣ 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 ብኹልንትናይ እምልኸካ፣ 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 ብምሉእ ሓይለይ እምልኸካ፣ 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 ብምሉእ ልበይ እምልኸካ፣ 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 ብምሉእ ሓይለይ እምልኸካ። ኢየሱስ፣ ስምካ ምስጋና እዩ ኣየቋርጽን፣ እዝምር እየ ሱቕ ኣይብልን። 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 ስምካ ምስጋና እዩ ኣየቋርጽን፣ ክዕልል እየ ሱቕ ኣይብልን። ስምካ ምስጋና እዩ ኣየቋርጽን፣ ክዝምር እየ፣ ስቕ ኣይብልን። ስምካ ምስጋና እዩ፣ ኣየቋርጽን። ክዕልል እየ፣ ስቕ ኣይብልን። ስምካ ምስጋና እዩ፣ ኣየቋርጽን። ክዝምር እየ፣ ስቕ ኣይብልን። ስምካ ምስጋና እዩ፣ ኣየቋርጽን። ክዝምር እየ፣ ስቕ ኣይብልን። ስምካ ምስጋና እዩ፣ ኣየቋርጽን። ክዝምር እየ፣ ስቕ ኣይብልን። ስምካ ምስጋና እዩ፣ ኣየቋርጽን። ክዕልል እየ፣ ስቕ ኣይብልን። ስምካ ምስጋና እዩ፣ ኣየቋርጽን። ክዝምር እየ፣ ስቕ ኣይብልን። ሃሌሉያ። ይግባእካ እዩ ኣቦ። ኧረ ይግባእካ እዩ ንስኻ። ኣምልኸካ፣ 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 ኣምልኸካ ብኸበሮ ብበገና። ኣምልኸካ፣ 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 ኣምልኸካ ብምሉእ ልበይ ኣምልኸካ። ኣምልኸካ፣ ኣምልኸካ ብምሉእ ሓይለይ ኣምልኸካ። ኣምልኸካ፣ ኣምልኸካ ብኹልንትናይ ኣምልኸካ። ርእየካየ ትማሊ፣ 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 ርእየካየ ትማሊ። ስለዚ እየ ምስጋናይ ዘብዝሕ ሎሚ፣ ስለዚ እየ ምስጋናይ ዘብዝሕ ሎሚ፣ ስለዚ እየ ምስጋናይ ዘብዝሕ ሎሚ፣ ስለዚ እየ ምስጋናይ ዘብዝሕ ሎሚ። ምስጋና ናብ ቅድሚኻ እግዚኣብሔር። ሃሌሉያ። ክበር እግዚኣብሔር። ኣሜን። ንሱ በይኑ ምስጋና ክወስድ ዝግባኦ ኣምላኽ እዩ። ኣሜን። ጎይታ ይባርኩም። እግዚኣብሔር ዝተመስገነ ይኹን። እስኪ ኩላህና ካብ ዘለናዮ ተሲእና ነዞም እግዚኣብሔር ዝሃበና ደቅና ክንባርኾም ኢና፣ ክንጽልየሎም ኢና። እግዚኣብሔር ከኣ ከም ፍቓዱ ዝኾነ ጸሎት፣ ከም ፍቓዱ ዝኾነ ልማኖ ይሰምዕ እዩ። እግዚኣብሔር ከኣ ንደቅና ይደልዮም እዩ። እዚ ወለዶ እዚ ከኣ ተረካቢ ወንጌል ክኸውን እግዚኣብሔር ፍቓዱ እዩ። ስለዚ ምስ እግዚኣብሔር ተሰማሚዕና ንደቅና ንእግዚኣብሔር ክንውፍዮም ኢና። ንደቅና ንእግዚኣብሔር ከነማዕቁቦም ኢና። እቲ ዝሃብናዮ ሕድሪ ዘይርስዕ፣ ዘይጠልም፣ ንዘለኣለም እሙን ኮይኑ ዝነብር ኣምላኽ ከኣ እግዚኣብሔር ከርእየና እዩ። ሃሌሉያ። ብደቅና ከዕርፈና እዩ እግዚኣብሔር። ንሕና ግን ካብ ልቢ ነቲ ኩሉ ዝኽእል፣ ኣብ ልዕሊ ኩሉ ከኣ ስልጣንን ምልክን ዘለዎ ኣምላኽ ነማዕቁቦም። ሃሌሉያ። ክንጽልየልኩም ኢና ብሩኻት ደቀይ። ርእስኹም ኣድንኑ እስኪ፣ ርእስኹም ኣድንኑ። ሃሌሉያ። እግዚኣብሔር ኣምላኽና ነመስግነካ ኣለና። ኩሉ ሳዕ ሰናይኻ ሰናይ ከኣ ትገብር ኣቦ ኢኻ እሞ ክብሪ ንህበካ ኣለና። ጽቡቕ ውህበትን ምሉእ ውህበትን ካብ ላዕሊ ካብቲ ለውጢ ወይስ ምምላስ ጽላሎት ዘይብሉ ኣቦ ብርሃናት ይወርድ ተባሂሉ ኣሎ እሞ፣ ስለዞም ዝሃብካና ኣብ ቅድሜኻ ኸኣ ክዝምሩ፣ ንዓኻ ንሽምካ ክእመኑ ዝጸንሑ ደቅና ኸኣ ነመስግነካ ኣለና። እግዚኣብሔር፣ ንሕና ኣይገበርናዮምን ንሕና የምጻእናዮምን፣ ንስኻ ግን ፈቲኻ እግዚኣብሔር ኣምላኽ እዞም ውላድ እዚኦም ሂብካና ኣለኻ እሞ፣ ኣብ ቤትካ ኸኣ ሎሚ ከምዚ ኢሎም ከመስግኑ ክዝምሩ እግዚኣብሔር ንወለዶም ስዒቦም ክመጹ ልቦም ስለ ዘንቀድካ ክብሪ ንህበካ ኣለና። እግዚኣብሔር ብጎይታና ብኢየሱስ ክርስቶስ ስም ደቅና በዛ ሰዓት እዚኣ ንኣኻ ነማዕቅቦም ኣለና። እግዚኣብሔር ኩሉ ሳዕ ንዓኻ ዝፈርሕ ልቢ ክህልዎም፣ ኩሉ ሳዕ ንቓልካ ዝጸምእ ልቢ ክህልዎም፣ እግዚኣብሔር ኣምላኽ ካብ ብዝሒ ጸጋኻ ዝተላዕለ፣ ካብ ብዝሒ ኣብኦም ተንብሮ መንፈስካ ዝተላዕለ፣ ኣብ ዙርያኦም ንዘሎ ክፍትኖም ንዝመጽእ ናይ ጸላኢ ውዲት ኩሉ ክንዕቁ፣ ክስዕሩ፣ ክጸልኡ፣ ክፍንፍኑ፣ እግዚኣብሔር ካብ ሕጂ ጀሚርካ ዘመኖም ኩሉ ጸጋኻ ኣብ ልዕሊኦም ክኸውን፣ ፍልጠትካ ኣብ ልዕሊኦም ክኸውን፣ እግዚኣብሔር ምስጢር ፍቓድካ ክትገልጸሎም፣ እግዚኣብሔር ጽድቂ ዝጸምእ ልቢ ክትቦም፣ ንኽፉእ ዝጸልእ ልቢ ክትቦም፣ ንዓመጻ ዝፍንፍን ልቢ ክትቦም፣ ኩሉ ሳዕ ሰናይ ዝደሊ፣ ኩሉ ሳዕ ሓቂ ዝደሊ፣ ኩሉ ሳዕ ንቓልካ ዝጸምእ ልቢ ክትቦም ንጸሊ ኣለና። እግዚኣብሔር ሽምካ ክጽውዑ ፍሉይ ምርዳእ ክህልዎም፣ ሽምካ ክጽውዑ ከለዉ ፍሉይ ምድሓን ክኸውን ኣብ ዙርያኦም። እግዚኣብሔር ኣምላኽ ናይ ሽምካ ክብሪ ክትገልጸሎም፣ ናይ ሽምካ ዕብየት፣ ናይ ሽምካ ስልጣን ክትገልጸሎም፣ እዚ ነገር እዚ መለለይኦም ክኸውን ጎይታይን ኣምላኸይን ንወድኻ ኢየሱስ ክለብሱ ብሓቂ ተረዲእዎም ንስኻ ገሊጽካሎም፣ ንሶም ከኣ እግዚኣብሔር ኣሜን ኢሎም ተቐቢሎም፣ እዚ ነገር እዚ ለቢሶሞ ዘመኖም ኩሉ ንዓኻ ዝፈርሑን እግዚኣብሔር ኣምላኽ ብርሃን ኮይኖም ከኣ ኣብ ዙርያኦም ንዘሎ ኩሉ ዘብርሁ ክኾኑ ንኣኻ ነማዕቅቦም ኣለና። ብሩኽ እግዚኣብሔር ስለ ዝሰማዕካና፣ ሓሳብካ እውን ንሱ ስለ ዝኾነ፣ ፍቓድካ እውን ንሱ ስለ ዝኾነ፣ ከምቲ ብምሕረትካ ንኣና ዝረኸብካና፣ ንዖም እውን ብብዝሒ ምሕረትካ ስለ ትራኸቦም፣ እግዚኣብሔር እቲ ንዓና እተገልጸ ፍቕርኻ ንደቅና እውን ስለ ዝግለጽ፣ ጎይታ ነመስግነካ ኣለና። ስለ መማህራኖም ነመስግነካ ኣለና። እግዚኣብሔር ኣምላኽ ስለቶም ፍቕሪ እናገለጹ ዘዕብይዎም ዘለዉ ወለዲ እውን ነመስግነካ ኣለና። ካብ ክፉእ ይተሓለዉ፣ ብምሕረትካ ክከለሉ፣ ምልክት ደሓን ግበረሎም። ስለ ዝሰማዕካና ተመስገን ብኢየሱስ ስም። ክብሪ ንኣምላኽ ይኹን። ሕጂ ኸኣ ስለ መባእን ዕሽርን ክንጽሊ ኢና እሞ ኩላህና ርእስና ነድንን። እግዚኣብሔር ጓሳየ እዩ፣ ዝጎድለኒ የብለይን ከም ዝበለ ዳዊት፣ እግዚኣብሔር ይመስገን። እግዚኣብሔር ጓሳይና ስለ ዝኾነ ብሰላምን ብደሓንን ኣብ ህይወትና ዕድመ ወሲኹ ናብዚ ሓድሽ ዓመት ስለ ዘስገረና ክብሪ ንእግዚኣብሔር ይኹን። እግዚኣብሔር ኣቦ ነመስግነካ ኣለና። እግዚኣብሔር ስለ ዝጸርካና፣ ስለ ዝተሰከምካና ኢና ብህይወት ዘለና እምበር ኣይ ብሓይልናን ኣይ ብኽእለትናን እግዚኣብሔር ኣቦ እሞ ነመስግነካ ኣለና። ህያው እግዚኣብሔር ኣቦ ኣቦ፣ ሕጂ ኸኣ እዚ ሓድሽ ዓመት እግዚኣብሔር ከምቲ ዝተባህለ እግዚኣብሔር ንህዝቡ ሓይሊ ይህቦ ከም ዝተባህለ እግዚኣብሔር ሓይሊ መሊእና ንዓኻ ብሓጎስን ብምስጋናን ኣብ ቅድሜኻ ክንቀርብ እዚ ዓመት እዚ ኸኣ እግዚኣብሔር ክትድግፈና ብሽም የሱስ ክርስቶስ ንጽሊ ኣለና። እግዚኣብሔር ኣቦ፣ ሕጂ ኸኣ ስለ መባእን ዕሽርን ንጽሊ ኣለና። ጎይታ፣ ክንህብ ብሓጎስ ክንህብ እግዚኣብሔር ኣቦ እሞ ንዓኻ ኸኣ ባህ ክብለካ ንጽሊ ኣለና። እግዚኣብሔር ነቶም ዝወሃብ ዘይብሎም ከኣ ክህቡኻ ክኽእሉ ጎይታ ኣፍ ደገ ስራሕ ክፈተሎም። ብነገር ኩሉ ንስኻ ክበር ብየሱስ ክርስቶስ ሽም። ኣሜን። ኣሜን። ኣብቲ ምዱብ ግዜ ንስኻ መልሲ ሕቶ ኢኻ፣ ኣብቲ ውዱእ ሰዓት ናትካ ደራሲ ንብዓተይ ኢኻ። ሃሌሉያ፣ መልሲ ሕቶ ኢኻ። ሃሌሉያ፣ ደራሲ ንብዓተይ ኢኻ። ኣብቲ ምዱብ ግዜ ንስኻ መልሲ ሕቶ ኢኻ፣ ኣብቲ ውዱእ ሰዓት ናትካ ደራሲ ንብዓተይ ኢኻ። ሃሌሉያ፣ መልሲ ሕቶ ኢኻ። ሃሌሉያ፣ ደራሲ ንብዓተይ ኢኻ። ዘርኢ ተሰኪመ ብብኽያት ክወፍር፣ ብንብዓት ብጸሎት ናይ ልበይ ከፍስስ፣ ናይ ውሽጠይ ከፍስስ። ደስታኻን ሓጎስካን፣ ደስታኻን ሓጎስካን ክኽልላ ነፍሰይ። እልልታን ምስጋናን፣ እልልታን ምስጋናን ትመልእ ከናፍረይ፣ ኮይንካየን ህይወተይ። እልልታን ምስጋናን ክትመልእ ከናፍረይ። ኣብቲ ምዱብ ግዜ ንስኻ መልሲ ሕቶ ኢኻ፣ ኣብቲ ውዱእ ሰዓት ናትካ ደራሲ ንብዓተይ ኢኻ። ሃሌሉያ፣ መልሲ ሕቶ ኢኻ። ሃሌሉያ፣ ደራሲ ንብዓተይ ኢኻ። በይነይ ክመስለኒ ነብሰይ ክትጽምዋ፣ ሸገርገር ክትብል ደሃይካ ጸሚእዋ፣ ደሃይካ ጸሚእዋ። ፈጺሙ ይገብረልካን ናራኻ ንብዓተይ፣ ኣብቲ ምዱብ ግዜ መልሲ ኣለዎ ጸሎተይ፣ መልሲ ኣለዎ ጸሎተይ። ኣብቲ ውዱእ ግዜ ናትካ መልሲ ኣለዎ ንብዓተይ። ኣብቲ ምዱብ ግዜ ንስኻ መልሲ ሕቶ ኢኻ። ከመይ ሓዲርኩም? እንኳዕ ናብ ቤት ኣምላኽ ብሰላም መጻእኩም። ርሑስ ሓድሽ ዓመት እንደገና። እግዚኣብሔር ንህዝቡ ሓይሊ ይህቦ፣ እግዚኣብሔር ንህዝቡ ኸኣ ብሰላም ይባርኾ። ስለዚ እዚ ዓመት እዚ ሓይሊ ካብ እግዚኣብሔር ንቕበለሉ፣ መለኮታዊ ሰላም ከኣ ንዓናን ናህና ዘበለን ዝገዝኣሉ ዓመት እዩ። ብእምነት ኣውጅና ኣለና። እግዚኣብሔር ይመስገን። እግዚኣብሔር ከኣ ኸጽንዖ እዩ። ክብሪ ንስሙ ይኹን። ኣምላኽ ይመስገን። መዘምራን እግዚኣብሔር ይባርኽኩም። ጽቡቕ ግዜ ጸኒሕና። ቀጥታ ናብ ቃሉ ክንሰገር ኢና። ሓውና መሓሪ ኢሎም ብቓል ዘገልግለና። ሓውና መሓሪ። ከመይ ጸኒሕኩም? እንቋዕ ደሓን መጻኹም ደጊመ። እዛ መዓልቲ እዚኣ ፍልይቲ እያ ሎም፣ እዛ ሰንበት እዚኣ። ነዛ ሓዳሽ ዓመት ንጅምረላ ሰንበት እያ። እግዚኣብሔር ንህዝቡ ይባርኾ፣ ንህዝቡ ድማ ሓይሊ ይህቦ። በዚ ኢና ሕጂ ክንከይድ። ሰናይ ግዜ፣ ሰናይ ዓመት ክኾነልና ኣምላኽ ይመስገን። ሓንሳብ ካብ ዘለናዮ ክንትስእ እሞ ንክብሪ እግዚኣብሔር ሓንቲ ቃል ከንብብ እየ እሞ ብኡ ጸሊና ናብ መደብና ክንኣቱ። እዛ ዓመት እዚኣ ከም ዝበልናዮ እግዚኣብሔር ኣምላኽ ካብ ኩሉ ዓቒሩ፣ ካብ ክፉእ ዘበለ፣ ካብቲ ንሕና ንሪኦን ዘይንሪኦን ሰዊሩ ዘጻጽኒሕና እሞ፣ እስኪ በዛ ቃል እዚኣ ሕጂ እንዳስተንተና ክንጸሊ ኢና። መዝሙር ዳዊት 119 ፍቕዲ 114፣ "ንስኻ መዕቆብየይን ዋልታይን ኢኻ፣ ብቓልካ ተስፋ እገብር ኣለኹ።" ንስኻ መዕቆብየይን ዋልታይን ኢኻ እሞ ብቓልካ ተስፋ እገብር ኣለኹ። እስኪ ነዚ ቃል እዚ ነስተንትኖ። ሃሌሉያ። መዕቆቢናን ዋልታናን ስለ ዝኾነ ነዛ ዓመት እዚኣ ክንረግጻ ክኢልና ኣሎ ጎይታ። ዝሓለፈ ዓመት ብዙሕ ተፈቲኑ ነይሩ ክኸውን እዩ ኣባና። ተፈቲኑ እዩ ከኣ ብርግጽ ኣብ ነፍሲ ወከፍና። ንሕና ግን ስለ ዘይንሪኦ ዘይተፈተነ ክመስለና ክእል እዩ ንገሌና፣ ገሌና ከኣ በቲ እምነት ንርድኦ። እግዚኣብሔር ግን ኣብ ልዕሊኡ፣ ኣብ ልዕሌና ዋልታ ኮይኑ ነዛ ዓመት እዚ ኣስጊርና ኣሎ። እዚ ድማ እቲ ቃሉ ድማ ንዓና፣ እቲ ቃሉ ድማ ንዓና ተስፋ ዝህብ፣ ቃሉ ድማ ኩሉ ግዜ ካብቲ ዝደኸምናዮ ዘተንስእ ስለ ዝኾነ ቃልካ ተስፋ እገብር ኣለኹ ንበሎ። ሕጂ ድማ ቃሉ ክህበና፣ ቃሉ ድማ ከፍሰልና፣ ነዛ ዓመት እዚ ዝኸውን ቃል፣ መበገሲና ዝኸውን ቃል። ሃሌሉያ። እስኪ ናብኡ ንወከል። እግዚኣብሔር ሰናይ እዩ። ሓለውኡን ጉስነቱን ኣይውዳእን እዩ። ሃሌሉያ። ቅዱስ ህያውን ዝኾንካ እግዚኣብሔር ኣቦ፣ ኣምላኽና፣ ካብ ክእለትና፣ ካብ ሓይልና፣ ካብ ድኻምና እንተዝኸውን ቀደም ምጠፋእና እግዚኣብሔር። ሓለዋኻ ግን እግዚኣብሔር፣ ጉስነትካ ግን ኣምላኸይ፣ እንሆ ስጉምትና ነዊሑ፣ ነዚ ዓመት እዚ ድማ ሓድሽ ህይወት ክንርኢ፣ ብህይወት ክንነብር ዝገበርካ እግዚኣብሔር ንስኻ ኢኻ እሞ፣ ስለ ኩሉ ነገር እግዚኣብሔር፣ ስለቲ ዝሓለፈ ነገራትና ንስኻ ተባረኽ። ሕጂ ድማ እግዚኣብሔር ኣባኻ ኢና ንውከል። ሓያልን ስልጡንን ኣምላኽ ንስኻ ኢኻ። ብቓልካ ተስተምህረና፣ ብመንፈስካ ተተንስኣና፣ ብተስፋኻ ድማ ተበርትዓና ኣምላኽ ንስኻ ኢኻ እሞ እግዚኣብሔር ኣባኻ ንውከል ኣለና። ሎሚ ድማ ቃልካ እግዚኣብሔር ኣብዚ ቤት ይውሓዝ። ሎሚ ድማ ቃልካ እግዚኣብሔር ንልብና ይተንክፎ። ሎሚ ድማ ቃልካ እግዚኣብሔር ስንቂ ኮይኑ ንመንገድና ይኹን። ሃሌሉያ። ኩሉ ነገር እግዚኣብሔር ንስኻ ስለ ትኽእሎ ናባኻ ንውከል ኣለና። ብወድኻ ብኢየሱስ ክርስቶስ ስም። ኣሜን። ሃሌሉያ። ሕራይ፣ እግዚኣብሔር ሰናይ እዩ። ንሎሚ ድማ ዘዳለወልና ቃል ኣለዎ። እቲ ሎሚ ንሪኦ ቃል ኣብ ዘፍጥረት ምዕራፍ 17፣ ብዛዕባ ኣብርሃም ኢና ክንርኢ ሎሚ። ዘፍጥረት ምዕራፍ 17 ኣብ ፍቕዲ 1 ዘሎ ቃል ብኡ ኢና እግዚኣብሔር፣ ቃል ኣምላኽ ክንዘራረብ። እስኪ ኣብቲ ምዕራፍ ከብለኩም እሞ፣ ዘፍጥረት ምዕራፍ 17 ካብ ፍቕዲ 1። ኣብርሃም ድማ 99 ዓመት ምስ ኮነ፣ እግዚኣብሔር ተራእዮ፣ "ኣነ እቲ ኩሉ ዝኽእል ኣምላኽ እየ። ኣነ እንታይ? እቲ ኩሉ ዝኽእል ኣምላኽ እየ። ኣብ ቅድመይ ተመላለስ፣ ፍጹም ከኣ ኩን። ኪዳነይ ኣብ መንጎይን ኣብ መንጎኻን ከቕውም እየ፣ ኣዝየ እውን ከብዝሓካ እየ" ድማ በሎ። ኣብርሃም ከኣ ብገጹ ተደፍአ። ኣምላኽ ድማ ከምዚ ኢሉ ተዛረቦ፣ "እንሆ ኣነስ ኪዳነይ ምሳኻ እዩ፣ ንስኻ ኣቦ ብዙሓት ህዝብታት ክትከውን ኢኻ። ኣቦ ብዙሓት ህዝብታት ገይረካ እየ እሞ፣ ኣብርሃም ደኣ እምበር፣ ደጊም ስምካ ኣብራም ኣይጸዋዕ። ኣዝየ ከፍርየካ እየ፣ ህዝብታት ከም ትኸውን ድማ ክገብረካ እየ፣ ነገስታት እውን ካባኻ ክወጹ እዮም። ኣነ ኣብ መንጎይን ኣብ መንጎኻን ኣብ መንጎ ዘርእኻን ብድሕሬኻ ድማ ኣብ ወለዶኦም ኪዳነይ ከቕውም እየ ይብል። ሃሌሉያ። ኣምላኽ ዝተመስገነ ይሁን። የሱስ ክርስቶስ ጎይታ እዩ። እዚ ታሪኽ እዚ ኩላትና ንፈልጦ ኢና። ግን መጽሓፍ ቅዱስ ኣብ ጸጽባሕ ሓድሽ እዩ። እዚ ዓመት እዚ ድማ በዚና ክንከይድ ኣነ እቲ ኩሉ ዝኽእል ኣምላኽ እየ ዝበለና ጎይታ ንመን እዩ ተዛሪብዎ እዚ? እዚ ቃል እዚ ንኣብርሃም ተዛሪብዎ፣ ምስ ኣብርሃም ተዘራሪቡ፣ እቲ ቃል ግን ንዓና እዩ ተዋሂቡ። እዚ ቃል እዚ ንዓና እዩ ተዋሂቡ። እስኪ ንድገሞ እስኪ፣ ኣነ እቲ ኩሉ ዝኽእል ኣምላኽ እየ እስኪ ንበል። ኣብ ቅድመይ ተመላለስ፣ ፍጹም ድማ ኩን። ሃሌሉያ፣ ኣምላኽ ዝተመስገነ ይኹን። እግዚኣብሔር ኩሉ ግዜ ሓደ ነገር ክእዝዝ ከሎ፣ ናይ ሰብ እንታይ እዩ? ዋን ወይ እዩ። ትእዛዝ ሂቡ ጥራሕ እዩ ዝኸይድ። ናይ እግዚኣብሔር ግን መልሲ ኣለዎ። ንኣብርሃም ክጽውዖ ከሎስ እንታይ ኢልዎ? ኣነ መጀመርያ ብስሙ እዩ ተላልይዎ። ኣነ እቲ ኩሉ ዝኽእል ኣምላኽ እየ። ስለዚ ኣብ ቅድመይ ተመላለስ፣ ፍጹም ከኣ ኩን። እታ ፍጹም ትብል፣ ፍጽምና፣ ፐርፌክሽን ማለት ዘይኮነስ፣ ሙሉእ፣ ሙሉእ፣ ሙሉእ ኩን። ምኽንያቱ ሰብ ባዕሉ ፐርፌክሽን የብሉን። ሰብ ሙሉእ ኣይኮነን። ሰብ ባዕሉ ክመልእ ኣይክእልን እዩ። ባዕሉ ብጽእና ክበጽሕ ኣይክእልን እዩ ሰብ። ኩሎም ሓጢኦም ክብሪ ኣምላኽ ስኢኖም ተባሂሉ ተጻሒፍልና ኣሎ። ኣብ ቅድመይ ተመላለስ። እታ ኣብ ቅድመይ ትብል ገጸይ እያ ተተርጒማ ዘላ ኣብቲ በኹሪ ጽሑፍ። ገጸይ ረኤ። ገጽ ኣምላኽ ክትርኢ ከለኻ እንታይ ኢኻ ትርኢ? ብርሃን ኢኻ። ኣብ ገጽካ ናይ ሓጎስ ጽጋብ ኣሎ፣ ኣብ የማንካ ኸኣ ብጽእና ኣሎ። ኣብ ገጸይ ረኤ፣ ንኻልእ ኣይትጠምት። ልብኻሲ እንታይ ግበሮ? ሙሉእ ግበሮ። ሙሉእ ኩን፣ ፍጹም ኩን ትብል፣ ሙሉእ ኣብ ካልእ ናብዝን ናብዝን ኣይትበል፣ ንዓይ ጠምተኒ። ሃሌሉያ። ንምንታይ እዩ ከምኡ ዝብሎ ዘሎ? እግዚኣብሔር ይመስገን። ታሪኽ ኣብርሃም ንፈልጦ ኢና። ካብ ዘፍጥረት 12 ምስ ጸውዖ፣ ካብ ህዝብኻን ካብ ወለዶኻን ውጻእ፣ ኣብቲ ኣነ ዘርእየካ ቦታ ክትከይድ ኢኻ ኢሉ ምስ ኣውጽኦ ኣብርሃም ወጺኡ። ምስ ወጸ ግን እቲ ዝኾነ ነገር ንርእዮ ኢና ኩላትና። ንኣብርሃም ግን ኢድና ከይነወጣውጠሉ። ከምኡ ኢለ ኣይኮንኩን። ኩላትና እቲ ናይ ኣብርሃም ዝኾነ ነገር ይኸውን እዩ ኣብ ህይወትና። ካብዚ ነገር እዚ ዝወፅእ የለን። ኣብርሃም ሰብ ስለ ዝኾነ እግዚኣብሔር ኣውፂእዎ፣ ኣሚኑ፣ ተቐቢልዎ፣ ወፂኡ። ክሳብ ዘፍጥረት 15 ተሪእናዮ ሰንከልከል ነይርዎ እዩ። ኣብ ክርስትና፣ እንታይ ዝበሃል እዚ ኣልጋ ብኣልጋ ዝበሃል ነገር የለን። መከራ ጻድቕሲ ብዙሕ እዩ። እግዚኣብሔር ግን ካብ ኩሉ የናግፎ እዩ። ሃሌሉያ። ክብሪ ንኣምላኽ ይኹን። ስለዚ ኣብርሃም ምስ ወፀ፣ ኣብርሃም ማለት ንሕና ኢና፣ ኣመንቲ ኢና። ካብቲ ዝነበርናዮ፣ ካብቲ ህይወትና ወፂና፣ ኣብቲ እግዚኣብሔር ዝረኣየልና መንገዲ እናተጓዓዝካ ዝመፅእ ነገር እዩ ናይ ኣብርሃም ህይወት። እዚ ኸ ኣብ ህይወትና ብኸመይ ኢና ንሪኦ? ብኡ እየ ክርኢ ኣነ ነዚ ቃል እዚ ክንጥምቶ ዝደሊ። ድኻም ናይ ኣብርሃም ወይ ድኻም ናይቶም ካልኦት ክንዛረብ ኣይኮናን፣ ኩላትና ድኻም ስለ ዘለና ማለት እዩ። ኣብ ዘፍጥረት 15 መጺና እንተርኢና፣ ዘፍጥረት 15 እንታይ ዝብል ቃል ኣሎ? ምዕራፍ 1፣ ድሕሪ እዚ ነገር እዚ ቃል እግዚኣብሔር ብራእይ ከምዚ ኢሉ ናብ ኣብርሃም መጸ። ድሕሪ ናይ ነገር፣ ድሕሪ እቲ ኣብርሃም ገልጠምጠም ዝበሎ ነገር እንታይ ኢሉ መጺዎ? ኣይትፍራህ፣ ዋልታኻ ኣነ እየ። ሃሌሉያ። ኣይትፍራህ ክብል ከሎ ፈሪሁ ኣሎ ኣብርሃም ማለት እዩ። ግን ኣይትፍራህ ኢልካ ስቕ ኣይብልን እዩ ኣምላኽ። እንታይ ኮይነ ዘይፈርሕ ዝብል መልሲ ክመጽእ እዩ። ፈርሕ እምበር ኢልዎ እዩ እውን። ኣንታ ኣምላኸይ፣ እቲ ብድሕሪኡ ዘሎ ተሪእናዮሲ ብዙሕ ተዘራሪቦም። ኣነ ዝወርሰኒ የብለይን። ውላድ የብለይን። ድኻም ኣለኒ፣ ይኣርግ ኣለኹ። ስለዚ ወራሲ ኣይረኣየፍሃድክን፣ ኣይትፍራሕ ግን ትብለኒ ኣለኻ። ኖ፣ ካብ ከስዕኻ ዝወፅእ ክወርሰካ እዩ። ዝወርሰካ ኣለካ ክብሎ ከሎ ንርኢ። እቲ ኣይትፍራህ ዝብል ካብ ኩሉ ነገር ነቲ ዳሕራይ ምዕራፍ 17 መጺኡ ኮንፈርሜሽን ሂቡ ዝሪኦ ክንሪኦ ኢና፣ ምስኡ ክንተኣስሮ ኢና። ኣብዚ ግን ኣይትፍራህ ኣነ ዋልታኻ እየ ጥራሕ ኢሉ። እታ ዋልታ ትብል፣ እቲ ዘፍርሐካ ነገር ዘበለ ኩሉ እንታይ እዩ? ኣነ ክዓጽዎ እየ። ዋልታ ማለት መከላኸሊ እዩ። ሓንቲ ዕላል ክኾነኩም፣ ብዛዕባ ናይዛ ዋልታ ክርኢ ከለኹ፣ ከንብብ ከለኹ ኩሉ ግዜ ዝዝክራ ነገር ኣላ። ኣብዚ ወራር ማለት እዩ። ኣብቲ ግዜ ወራር፣ መድፋዓጂ ዶሽካ እየ ነይረ። ሕጂ ኲናት ኣይፈልጥን እየ። መጀመርታ ግዜ ዝኣቱ ዘለኹ ሸው። ኣብተን ብርጌዳት ሰለስተ ሓንቲ ዶሽካ ኣለዋ። ሰለስተ ዶሽካ ኢና፣ ሙሉእ ብርጌድ። ናይታ ቀዳመይቲ ብርጌድ ዘላ ዶሽካ ኣነ መድፋዓጂ ናታ ኮይነ ኮፍ ኢለ ኣለኹ ምሸት እዩ። ሕጂ እቶም 12 ሰባት እዮም ነታ ዶሽካ ንሕዛ፣ ሓደ እዩ ዝትኩስ። ምኽንያቱ ኩላትካ ተወፂኻ ኩላትካ ክትጠፍእ። ኩሎም ኣብ ጉድጓድ እዮም ዝኣትዉ። ሓደ ጥራሕ እዩ ዝወፅእ፣ ንፈልጦ ኢና ኩላትና። በይነይ ኣብኣ ኮይነ ይፅበ ናይ 0 ሰዓት ክሳብ ዝኣክል። ሕጂ እንታይ ፈተንኡ በሃል እዚ? በዚ ትጥምት ጭው ጭው ጭው፣ በዚ ትጥምት ጭው ጭው ጭው። መልእኽቲ ኢኻ ትጽበ። ድሓር መንግስቲ ሽሙ ኣለዎ ውሽጢ። ኢታ መሓሪ፣ እንታይ ደኣ ኢልኒ። ደንጒና እንደ ደንጒዮምና። ኣርቢጂ እዩ ዝጅምረልካ። ድሕሪኡ ኢኻ ትጅምር። ሕጂ ርኢንስ እዚ ኢደይ። ፈጥ፣ ፈጥ፣ ፈጥ። ከምዚ እዩ ትገብር። ድራም ድየ ዝሃርም ዘለኹ ዋላ እንታይ ተኾይኑ እዩ? ከይርእየኒ ኸዓ ዝብል። እሱ ኸዓ፣ ዋእ፣ እንታይ ደኣ እዚ ኢድካ ደኣ? ፈሪሐ እንደ ኢሉ። ኣነስ ከምኡ እንድየ ኮይነ። በል ኪድ፣ ኪድ፣ ከይርእዩና፣ ገለ ከይተምጽኣልና ፈሪሖም ከይብሉና ገለ ኢሉ። ድሓር እቲ መራሕ ብርጌድ ምጽእ ኢሉ፣ እቲ ቀዳመይቲ ብርጌድ ስለ ዝኾነ፣ መጺኡ፣ ቸክ ክገብሮን ቅድሚ ምጅማረን፣ ምኽንያቱ ዓብዪ ትጽቢት ኣለዎም ኣብቲ ዶሽካኖ። ርእይ ኣቢልና፣ ኣለኽ እንዶ? እወ፣ እወ። እንታይ ደኣ ከምዚ፣ ከምዚ ትብላ፣ ተራማረ ትገብር ኣለኻ፣ ሓቀይ? ፈሪሕኺ ዲኺ? ኖ፣ ኣይፈራሕኹን፣ ኣይፈራሕኹን። ድሓር እንታይ ኢልናስ፣ ኖ፣ ኖ፣ ደሓን፣ ደሓን፣ ፈሪሕኺ ኣለኺ ምፍራሕ ደኣ። እቲ ፍርሕኽን ግን ጅግና ዝበሃል ነቲ ፍርሑ ዝውሕጥ እዩ እምበር፣ ዘይፈርሕ ሰብ የለን፣ ኩሉ ፈሪሑ፣ ወሓጥዎ፣ ወሓጥዎ፣ ንኸስ ወጆኹም፣ ዳሕራይ ክትለምድዎ ኢኹም። ኢልና ሓሊፉ ኢሉ ከይዱስ። ሕጂ እቲ መንግስቲ እንታይ ኢሉኒ ኩሉ ግዜ ዝዝክራ? ኣይትፍርሑ ከኣ ኣብለና፣ ዋልታ ኣብ ቅድሜና ዝገተረልና መሲልዎ ኢሉ። ኩሉ ግዜ ዝዝክራ እዛ ዋልታ እዚኣ ክዝክር ከለኹ፣ ለካ እግዚኣብሔር ኣይትፍራሕ ክብል ከሎሲ፣ ኣነ ዋልታኻ እየ ኢልዎ። ስለዚ ሲ ነቲ ዝመጽእ ጥይት፣ ነቲ ንዓኻ ዝቐትል ነገር፣ ነቲ ንዓኻ ንስኻ ዝዕንቅፈካ ነገር ኩሉ ሲ ኣነ ክዓጽዎ እየ፣ ክሰብሮ እየ። ስለዚ ኣይትፍራሕ ክብል ከሎስ እግዚኣብሔር ሲ በቃ መረጋገጺ ነገር ኣለዎ። ሃሌሉያ፣ ክብሪ ንስሙ ይኹን። ብጣዕሚ እያ ትገርምን እታ ዋልታ። ስለዚ ኣብርሃም ነዚ ዋልታ እዚ ተዋሂብዎ፣ ኣይትፍራሕ ተባሂሉ ቀጺሉ። ድሒሩ ግን ክንሪኦ ከለና ኸዓ መሊስና ኸዓ እቲ ምንዋሕ ግዜ 25 ዓመት ቀሊል ኣይኮነን ኣሕዋት። 25 ዓመት ሓንሳብ ውጻእ ኢልዎ ምስ ወጸ፣ ኣብ ህይወትና ሲ 5 ወርሒ፣ 5 ዓመት ኣይኮነን፣ 25 ዓመት ኣይኮነን፣ 25 ኣዋርሕ እውን ዋላ መዓልታት እውን ጌርና ትጽቢትና ዝህውኸሉ ግዜ ኣለና፣ ሓቀይ? 25 ዓመት፣ ከምዚ ደፊርና፣ እንታይ ኮይኑ እሞ ኣምላኽ ዋልታኻ እንዲ ኢልዎ ኣይትጸበ፣ እንታይ ኮይኑ ዘይጽበ ንብለሉ ነገር ኣይኮነን፣ ሰንከልከል ኢሉ ሕጂ እውን። ሳራ ትኸዶ ኣላ፣ እቲ ማሕፀን ይኸይድ ኣሎ። እሱ ደክም ኣሎ። እቲ ዝበልከኒ ኣበይ ኣሎ? ደሓር እንታይ መጺኡ? ሳራ ኸኣ ብነብሳ ኸኣ ናታ ሓሳብ መጺእዋ። ዋእ፣ ኣነ ኸይድ ኣለኹ። ስለዚ እቲ ኣምላኽ ዝበለና ፍረ ክንፈርሲ፣ እዛ ገረድ ከኣ፣ እዛ ግዝእቲ ናባኻ ትእቶ። ስለዚ ንሕና ኸኣ ንፈሪ። ስቲል ኣብ ርእሶም እንታይ እዩ ዘሎ? ንኣምላኽ ኣይበደልናያን ኢሎም እዮም ዝሓስቡ ዘለዉ። እቲ ኣምላኽ ክትፈርዩ ዝበለናስ ምናልባት በዚኣ እውን ክኸውን ይኽእል እዩ። ከምኡ ንኸውን ዶ ንሕና? ንኣምላኽ ዘዕረናያ መሲልናሲ፣ ኣብቲ ነገራትናስ ንሕውሰሉ ባዕልና። ንሕውስ ኢና ሓቀይ? እግዚኣብሔር ግን ነዚ ኩሉ እዚ ይርእዮ እዩ። እቲ ዝገርም ነገር ኣብኡ እንታይ ኣሎ እስኪ? ዝገርም ነገር እንታይ ኣሎ መስለኩም? ይደልዮ እዩ ንኣብርሃም እግዚኣብሔር። ንሳራ ኸኣ ይደልያ እዩ፣ ይደልዮም እዩ። ንምንታይ ይደልዮም መስለኩም? ነቲ ዕላምኡ ክስርሓ፣ ነቲ ዝሓሰቦ መደብ፣ ነቲ ናይ መድሓን መደብ ንዕኡ ክሰርሑ ዝተጸውዑ ጽዉዓት ስለ ዝኾኑ ይደልዮም እዩ። ንሶም ርድኦም ኣይረድኣዮም፣ ኣይረድኣዮም። እቲ ዝገብርዎ ንሶም ብዘየገድስ ኣብቲ ናቱ ክብሪ፣ ኣብቲ ናይ እግዚኣብሔር መንገዲ ንዝመጽእ ነገር ግን ይሰብሮ እዩ። ብምንታይ መስለኩም ከምኡ ዝብለኩም ዘለኹ? ንኣቢሜሌክ፣ እባ ንፈርኦን ግብጺ ምስ ተሰደደ ኣብርሃም ንሳራ፣ "ንስኺ ጽብቕቲ ስለ ዝኾንኪ፣ ብኣንታ ኸኣ ንዓይ ብኣኺ ተደሓንኩ እኳ" ኢልዋ። "ብኣኺስ እንተ ደሓንኩ፣ ሲ ሓፍተይ እያ በልዮም። ይቕሬታ፣ ሓፍተይ በልዮም፣ ሓወይ በልዮም። እግዚኣብሔር ግን ንማህፀን ሳራ ይደልዮ እዩ። ካልእስ ክትንክፎ ኣይደልን እዩ። ንፈርዖን እንታይ ገይርዎ? ከቢድ ቅፅዓት ቀፅዖ እዩ ዝብለና። እቲ ዋልታ እምበኣር እዚ ከቢድ ቅፅዓት ቀፅዖ። ምኽንያቱ ኣብ ሳራ ዝመፅእ እቲ ማህፀን ኣደንጉይዎ ዘሎ እግዚኣብሔር ናቱ መንገዲ ስለ ዘለዎ እዩ። እቲ ናቱ ፍቓድ ክሳብ ዝመፅእ ክፀንሕ ግድን እዩ። እቲ ንሱ ዝመደቦ ሰዓታት ክሳብ ዝበፅሕ ነገራትካ ክድንጉይ ግድን እዩ። ቀልጢፉ ማለት ጸቢቑ ማለት ኣይኮነን። ደንጉይ ማለት ከዓ ተበላሽ ማለት ኣይኮነን። መዓስ ይኸውን እግዚኣብሔር ኣብቲ መዓልቲ እዩ ዝገብሮ። ሃሌሉያ። ኣብታ ንሱ ዝመደባ ሰዓት እያ ትኸውን። ሳራ ሓዊሳትሉ፣ ኣብርሃም ከዓ ሰሚዕዋ። ዕግርግር መጺኡ፣ እስማኤል ተወሊዱ፣ ሕንፍሽፍሽ ኮይኑ። 13 ዓመት ድምፂ ኣምላኽ ደይሰምዑ። እግዚኣብሔር ግን ስለ ዝደልዮ ንኣብርሃም እንታይ ኢልዎ ሽዑ? ኣብቲ ዋልታ ተፈሊጡ፣ ዋልታ ኸይልዎ እንድዩ፣ ሕጂ እውን ትሰንከልከል ኣሎ። ኦ፣ ንዓ። ንዓ ኢልዎ፣ ንዓ። ኣብ ቅድመይ ተመላለስ። እዚኣ እታ ነጥቢ መቐይሮ እያ። ርኢናያ እንተኾይና ድሕሪኡ ኣብርሃም ዝበፅሖ ዳሕራይ ክንሪኦ ኢና። ብኸመይ ነገር ብመንፈሳዊ ህይወት ዓብዩ ናይ እምነት ኣቦ ኮይኑ። ኣብ ቅድመይ ተመላለስ። እንታይ ማለት እዩ? ኣብ ቅድመይ ተመላለስ ከም ዝብሎ ዝጸናሕና፣ ገጸይ ርኤ። እስኻ በይንኻ ትገብሮ፣ ካባይ ርሒቕካ ትገብሮ ኩሉ ናብ ጌጋ እዩ ዝወስድ። ሕጂ ግን እንታይ ኩን? ኣብ ቅድመይ ተመላለስ፣ ፍጹም ከኣ ኩን፣ ሙሉእ ኩን። ኣብ ክልተ ኣይትርገጽ። እታ ሙሉእ ትብል ኣብ ክልተ ኣይትርገጽ። ሙሴ ከምኡ ኢልዎም ኣሎ ንእስራኤላውያን ኣብ ዘዳግም 10፣ ናብ፣ ይቕሬታ፣ ናብ ዘዳግም 18 ምዕራፍ 9 ጀሚሩ እንታይ ኢልዎም ኣሎ? ናብታ እግዚኣብሔር ኣምላኽካ ዝህበካ ምድሪ ምስ ኣቶኻ፣ ከም ጽያፍ እቶም ህዝብታት እቲኦም ክትገብር ኣይትምሃር። ወይ ወዶም ወይ ጓሎም ብሓዊ ዘሕልፎ ወይ መውቃዕቲ ዛዕጎል ወይ ብደበና ብተመን ዝፍለጥ ወይ ኣስማተኛ ወይ ተራጋሚ መናፍስቲ ዝጥይቕ ወይ ጠንቋሊ ንምውታት ዝጥይቕ ኣባኻ ኣይረኸብ። እዚ ነገር እዚ ዝገብር ኩሉ ኣብ እግዚኣብሔር ፍንፉን እዩ እሞ፣ ብሰሪ እዚ ጽያፍ እዚ ድማ እዩ እግዚኣብሔር ኣምላኽካ ካብ ቅድሜኻ ዝሰጎጎም ኢሉ። ሕጂ ኣብ 13 እንታይ ኢሉ ኣሎ? ኣብ ቅድሚ እግዚኣብሔር ኣምላኽካ ሙሉእ ኩን። እታ ንኣብርሃም ዝተዋህበት ቃል ሙሴ ደጊሙ ሓደራ ብሎም ኣሎ። ሙሉእ ኩን፣ ንኻልእ ኣይትጠምት፣ ነቲ ዘጋጌካ ነገር ኣይትርኣዮ። ክልተ ነገር ሒዝካ ኣብ እምነት ኣይትዕወት፣ ኣብቲ ዓስቢ ኣይትበጽሕን ኢኻ። ሙሉእ ኩን። ሃዋርያ ጳውሎስ ንሰብ ፊልጲ እንታይ ኢልዎም ኣብ ማእሰርቲ ከሎ? ኣብ ፊልጲ ምዕራፍ 3 ካብ ፍቕዲ 11 ጀሚሩ 12፣ ኣነ ነቲ ዝረኸበኒ ክረክብ ኢልዎም። ነቲ ዝረኸበኒ ክረክብሲ ይጎይድ ኣለኹ እምበር፣ ይኸይድ ኣለኹ እምበር፣ ካብ ርእሰይ ዝኾነ ነገር ኣይመስለንን፣ ፍጽምና የብለይን። ንኣነ ዘምጽኦ ክፉ ፍጽምና፣ ሓደ ነገር ግን ይፈልጥ ኢልዎም። ሓደ ነገር ይፈልጥ። እንታይ? እቲ ኣብ ድሕረይ ዘሎ እንዳረሳዕኹ ናብ ቅድመይ ዝስጉም፣ ናበይ? ናብቲ ሕንጹጽ ዕላማ፣ ናብቲ ዓስቢ ዓወት፣ ናብቲ ዘለኣለማዊ ክብሪ ዘለዎ ናብኡ ይጎይ ኣለኹ ምስ በሎም፣ እምበዓር እቶም ኩላትና እቶም ፍጹማት ዘበልና ትብል ኣላ። እቶም ፍጹማት ትብል እቶም ሙሉኣት ዝኾንና፣ ኣብ ካልእ ዘይንጥምት፣ ንክርስቶስ ጥራሕ ንጥምት፣ ኣብ ቅድሚ ኣምላኽ ንመላለስ ዘበልና ኩላትና እንታይ ንግበር? እዚ ንሕሰብ። ካልእ ምሕሳብ ኣየድልየኩምኒ፣ እዚ ንሕሰብ። ካብኡ ንኔው ኣይትኺዱ። ካብኡ ንኔው ተሓሲብካ ካልእ መንገዲ ዝኸውን ኣይትሓውሱ እኳ እዩ ዝብሎም ዘሎ። ልክዕ እቲ ኣምላኽ ዝበለኩም ኣብ ቅድሚ ኣምላኽ ምስ ኮንካ እቲ ኣምላኽ ዘማኽር። እቲ ካልእ ድማ ባዕሉ ካብዚ ወጻኢ እንድሕር ሓሲብኩም ኢልዎም፣ ካብዚ ወጻኢ ሓሳብ እንተመጺኡ እግዚኣብሔር ባዕሉ ክገልጸልኩም እዩ። ንምንታይ እዩ ክገልጸልኩም ዝብሎም ዘሎ? ምኽንያቱ እቲ ዘይረኣኻዮ ነገር ክትርኢ እንተኾይንካ፣ ሙሉእ ኮይንካ ኣብ ቅድሚ ኣምላኽ ክትመጽእ ኣለካ። እቲ ዝረኣየካ ነገር፣ እቲ ብመንፈሳዊ ኣዒንቲ ክትርኢ እንድሕር ኮይንካ፣ ኣብ ቅድሚ እግዚኣብሔር ደው ክትብል ኣለካ። ካብ እግዚኣብሔር ጥራሕ እቲ ምንጪ ዝወጽእ፣ ካብ ህይወትና፣ ካብ ርእስኻ፣ ካብ ፍልጠትካ ዝወጽእ የለን። ኣብዚ ግዜ፣ ኣብዚ ዘመን እዚ እንታይ ኣሎ ሕጂ? ኣብ ህይወት ደቂ ሰባት ስራሕ ክትቁጸር ከለኻ ወይ ኮታ ንስራሕ ሓንቲ ኳሊፊኬሽን ኣላ። ሚኒማም ሱፐርቪዥን ትበሃል። እንታይ ማለት እያ እዛ ሚኒማም ሱፐርቪዥን ሲ? ሰልፍ ሳፊሸንት ክትከውን ኣለካ። እስኻ እዚ ኣብቲ ስራሕ ፕሬዠር ዘለዎ ስራሕ እንድሕር ኮይኑ ሲ ባዕልኻ ክሬት ጌርካ ባዕልኻ ሲ ሽግርካ ትፈትሕ። ኣብቲ ማናጀርካ ወይ ሱፐርቫይዘርካ ዘብዘብ ደይትብል ማለት እዩ ብሓፂሩ። ኣብ መንፈሳዊ ህይወት ግን በንጻሩ እዩ። ሓንቲ እውን ትኹን ባዕልኻ እንድሕር ኣቲኻያ ተበላሻ። ኩሉ ከም ትኽእል፣ ኩሉ ከም ትፈልጥ ኣሚነ ናባኻ ወተ መፅእ ኣለኹን ዝበልካዮ እግዚኣብሔር ግን እንታይ እዩ? ቀረባይ። ሃሌሉያ፣ ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ ኣብርሃም ሰለስተ ትእዛዝ ተዋሂብዎ። ኣነ እቲ ኩሉ ዝኽእል ኣምላኽ እየ። ኣብ ቅድመይ ኣብ ገጸይ ተመላለስ፣ ፍጹም ከኣ ኩን። እዚ በረኸት እዚ ኣባና ብየሱስ ክርስቶስ ተቐቢልና ኢና። እዚ ቃል እዚ ናባና እዩ። ምኽንያቱ ብኸመይ ይመስለኩም? ንገላትያ ሰንከልከል ክብሉ ምስ ረኣዮም ሃዋርያ ጳውሎስ እንታይ ኢሉ ጽሒፍሎም ኣሎ? ኣብ ገላትያ ምዕራፍ 3 ካብ ፍቕዲ 13 ክሳብ 14፣ እቲ ተስፋ መንፈስ ቅዱስ ኢልዎም፣ ተስፋ መንፈስ ቅዱስ ክንቅበል፣ እቲ በረኸት ኣብርሃም ከኣሲ ንሕና ኣባና ክንወርሶ ምእንትስ ኣብ ዕንጨይቲ ዝተጠቕለ ዘበለ መርገም እዩ፣ ርጉም ይኹን ተባሂሉ ከም ዝተጻሕፈ ክርስቶስ ኣብ ክንዳና ኮይኑ እንታይ? ኣብ ክንዳና መርገም ኮይኑስ ካብ መርገም ተሸያጠና። ነድልዮ ኢና ንክርስቶስ ኣሕዋተይ። ስለ ነድልዮ ካብ መርገም ተሸያጠና ማለት እኮ፣ እቲ መሸጣ፣ እቲ ዋጋ ናይቲ መርገም እዩ ዝነግረካ። እቲ መርገም ሲ ክሳዕ ክንደይ ከቢድ ነይሩ። ኣብ ሉቃስ ተጻሒፉ ኣሎ፣ ከም ጻዕረ ሞት ሒዝዎ ዝብል ኣብ ጌተሰማኔ ክሳቐ ከሎ የሱስ ክርስቶስ ጻዕረ ሞት ውሒጥዎ ክሳብ ደም ረሃጽ ዝርህጽ፣ እዛ ጽዋ እዚኣስ ካባይ ትሕለፍ ኢሉስ ግን ፍቓድካ እምበር ፍቓደይ ኣይኹን ክሳብ ዝብል። እዚ እቲ ሓጢኣት፣ እቲ ውጽኢት ናይቲ መርገም በዚ ተሻይጡምና። ስለዚ በዚ ዝተሻየጠካ ህዝቢ ኢኻ። በዚ ዋጋ እዚ ዝተሻየጠካ ህዝቢ ክትጋገ ኣምላኽ ስቕ ኢሉ ኣይርእየካን እዩ። እቲ ኣብ ልዕሌና ዘሎ ዋልታ፣ እቲ ኣብ ልዕሌና ዘሎ ከኣልነት ናይ ኣምላኽ ስለ ዘይንረኣናዮ ነስተማቕሮ ኢና። ግን ልዕሊ እቲ ንሕና ንፈልጦ እዩ። ካብቲ ንሕና ንሓስቦ ንላዕሊ እግዚኣብሔር ኣብ ልዕሌና ዋልታ ገቲሩ ኣሎ። ካባና ዝድለ እንታይ እዩ? ኣብ ቅድሚኡ ምምልላስ። ነጥቢ መቐይሮ ክኸውን ልክዕ ከምዚ ናይ ኣብርሃም። ድሕሪኣ እኮ ናይ ኣብርሃም ወላ ሓንቲ ነገር ኣይነይሩን እያ፣ ብጀካ ናብ ክብሪ፣ ናብ ክብሪ። ኣብ መወዳእታ ኣብርሃም ኣበይ በጺሑ? ንይስሐቅ ወዱ ክስውኦ ከሎ ርኢኹሞ ዶ? ኣብኡ ዘሎ ኣምላኻዊ ፍልጠት ትገርመኒ። ኣነ ኩሉ ግዜ ዋላ፣ ሱቕ ኢለ ተንበብኩዋ ናይ ትገርመኒ እያ። እቲ ዕንጨይቲ ሒዙ ኩሉ ወዲኡስ፣ እቶም ኣእዱግን ንስኹምን ኣብዚ ጽንዑ፣ ኣነን ወደይን ከኣ ኣብቲ ጎቦ ንኣምላኽ ሰጊድና ክንምለስ ኢና፣ ክንምለስ ኢና። ኦረዲ ኣብ ኣእምሮኡ ዝፈለጦ ዝተረድኦ፣ ብተስፋ ዝተረድኦ ነገር ኣለዎ። ክንምለስ ኢና። ድሓር ይስሐቅ ዝሓተቶ ሕቶ ኣሎ። ከም ወላዲ ኮይንካ ክትሪኦ ከለኻ ብጣዕሚ እዩ ዝኸብድ። እቲ ዕንጨይቲ ዝነ ኣሎ፣ እቲ ካራ ኣሎ፣ እቲ በጊዕ ደኣ ኣበይ ኣሎ? ኣምላኽ ንርእሱ ሓልዩ። እንታይ ማለት እዩ? ኣምላኽ እቲ ንሱ ዝመደቦ ነገር ይፈልጦ እዩ። ንሕና ኣይንሕውሰሉን ኢና እዩ ዝብሎ ዘሎ ብኻልእ ኣዘራርባ። ንዓይ ወድኻ ሰውእ ጥራይ ኢሉኒ። ብድሕሪኡ ዘሎ ነገር ኣምላኽ ይፈልጦ እዩ። ሓይሊ ትንሳኤ እኮ እዩ ኣብ ውሽጢ ኣትዩ ንኣብርሃም። ሓይሊ ትንሳኤ ሪኦም። እቲ ናይ ትንሳኤ መንፈስ ኣብ ውሽጥኻ ክኣቱ ከሎ፣ እቲ ኣምላኽ ናባኻ ዝሓስቦ ነገር ኢኻ ትኣምን። ሓይሊ ትንሳኤ ነቲ ወዱ ሲ ሞይቱ ከም ዝትንስእ ሲ፣ ዋው። ክሳዕ ክንድዚ እቲ ነጥበ መቐይሮ ኣብ ቅድመይ ተመላለስ ምስ በሎ ዝመጸ ነገር፣ እዚ ዓመት እዚ ናይ ምምልላስ ዓመት ይኹነልና ኣሕዋተይ። ኣብ ቅድሚ ኣምላኽ ንመላለሰሉ ዓመት ይኹን። እቲ ዝሓለፈ ነገር ክንደይ ሓሊፉ እኮ እዩ። ዝደንጎየና ነገር ኣሎ ዶ ብጸሎት? ዘይተመለሰ ብዙሕ እኮ ኣሎ። ኣብ ህይወትና ዘዕገርግረና ብዙሕ እኮ ኣሎ። ናብራና ኩላትና ንሪኦ ኢና፣ ብዙሕ ነገር እኮ ኣሎ። እቲ ምድንጓይ ግን ናብቲ ክርስትና እኮ ኣሕዋተይ፣ ክርስትና ናይ እምነት ጉዳይ እዩ። እምነት ከዓ ምስ መን እያ ትተሓሓዝ? ምስ ተስፋ እያ ትተሓሓዝ። ተስፋ እንድሕር ዘይብሉ ክርስትና ኣይኮነን። እቲ ተስፋ ከዓ፣ ኣብቲ ተስፋ እዩ ከዓ ክብሪ ኣምላኽ ዝግለጽ። ኣብ ተስፋ እዩ እምበር ኣብ ካልእ ክብሪ ኣምላኽ ኣይግለጽን እዩ። ተስፋ እንተዘይሃልዩ ክብሪ ኣምላኽ ኣይግለጽ። ነቲ ተስፋ እንድሕር ተጸቢኻዮ ክብሪ ኣምላኽ ኣብኡ ይግለጽ። ንኣብርሃም ዘደንጎየሉ ምኽንያት እሱ እዩ። 25 ዓመት እንታይ ዘጸበየ ነገር ኣለዎ ኢልና ዶ ሓሲብና ንፈልጥ? ጸዊዕዎ፣ ምስ ጸውዑ ኸዓ እቲ ጠንስ ሳራ ትውለድ፣ ይስሐቅ መጽእ ይኸይድ። ዋይ እዚ ኩሉ ነገር ኮይኑ ትጽቢት ክህሉ ስለ ዘለዎ፣ ምድንጓይ ክህሉ ስለ ዘለዎ፣ እቲ እምነት ክጸንዕ እንተኾይኑ፣ ሓይሊ ኣምላኽ ክግለጽ እንተኾይኑ፣ እቲ ምድንጓይ ንጽቡቕ ነገር እዩ ዘምጽእ። የሱስ ክርስቶስ ኣብ ዮሃንስ 11:6 ዘላ ናይ ኣልኣዛር ራእይዋ። ምዕራፍ 11 ፍቕዲ 6። ሙማት ናይ ኣልኣዛር በዓል ማርታ ምስ ነገረኦ ሲ ይብለና። ምስ ሰምዐ፣ ክልተ መዓልቲ ጸንሐ። ዋ፣ ብናይ ሰብኣዊ ነገር ክንሪኦ ከለና እኮ፣ ኢኻ ክትብል። ሞይቱ? ንጉየ በል፣ ዋላ ከተድሕኖ እንተኽኢልካ እውን ምጉያ ኢኻ፣ ንኺድ፣ ንኺድ ኢኻ ክትብል። ክልተ መዓልቲ ጸንሐ። ንምንታይ ኢኹም ጸኒሑ? ኣብቲ ምድንጓይ፣ ኣብቲ ተስፋ ምቑራጽ፣ ኣብቲ ናይ ሰብ ምውዳእ፣ ናይ ክብሪ ኣምላኽ ከኣ ይግለጽ። እሱ እዩ እቲ እምነት። እንተዝኣምንስ ክብሪ ኣምላኽ እኳ ምርኣኺ ኢልዋ ንማርታ ሽዑ ምስ መጸት፣ ሞይቱ እንዲ ሕጂ እንታይ እሞ፣ እንታይ እሞ፣ ምምጻእኻስ ትርጉም የብሉን፣ ደኺምካ እኳ ኢላቶ። ተተኣምኒ ግን ክብሪ ኣምላኽ ዶ ኣይምርኣኽን? ኣብ ምድንጓይ ክብሪ ኣምላኽ ኣሎ። ኣብ ነገራት ኣብ ዝድንጉየሉ ኣሕዋተይ ክብሪ ኣምላኽ ኣሎ። ከቢድ ነገር ክመጻና ከሎ ኩሉ ግዜ እንታይ ንብል? ነዛ ቃል እዚኣ ንዘክር። ኣብ ቅድመይ ተመላለስ፣ ገጽ ኣምላኽ ንድለ። ነገራት ኣብ ዝኸብደና ክኸውን ከሎ ገጽ ኣምላኽ ንርአ። ገጽ የሱስ ክርስቶስ ንርአ። ከማና ሰብ ኮይኑ ነቲ ቃንዛ ወሲድዎ እዩ። ኣብ ዕብራውያን 4 እኮ ከምኡ እዩ ዝብለና። ከማና ሰብ ኮይኑ ንዘርኢ ኣብርሃምስ ኣልዓሎ እምበር ንዘርኢ መላእኽቲ ኣየልዓሎምን ኢሉስ፣ እቶም ውሉድ እኳ ኢሉ፣ እቶም ውሉድ ብደምን ስጋን ካብ ዝሓብሩ፣ እንታይ ማለት እዩ? ብእምነት ናቱ ካብ ዝኾኑ፣ ብእምነት ናቱ ካብ ዝኾኑ ሲ፣ እቲ እሱ ኸዓ ብኡ ኣትዩሲ ሰብ ኮይኑ እዩ ዝብለና ኣብቲ ሓድሽ ትርጉም። ሰብ ኮይኑስ ነቲ ብዘበን ሙሉእ ዘበኖም ብማእሰርቲ ሞት ኣሲርዎም ዝነበረ ሰይጣን ንኽኣስር ብኡ እንታይ ገበሮም? ሓበሮም። በየናይ? በቲ ደምን ስጋን ሓበሮም። ከምኦም ኮይኑ ንሰይጣን መንዚዕዎ። ስለዚ ኢልና ኣብ ትሕት ኢሉ ተሰቂ እሞ ነቶም ፈተነ ስቃይን ዘወርዶም ኩሎም ክረድኦም ይከኣሎ እዩ። ሃሌሉያ፣ ክብሪ ንኣምላኽ ይኹን። ኩሉ ይፈልጦ እዩ። ኣብ ኣምላኽ ዘይፍለጥ መከራ፣ ኣብ ኣምላኽ ዘይፍለጥ ሽግር፣ ኣባና እኳ ንፈልጦ፣ ሰብ እኳ ናይ ሰብ ዝፈልጥ፣ ኣብ ኣምላኽ ዘይፍለጥ ነገር የለን። እቲ ዝሓለፍናዮ ነገር፣ ዘይተፈትሐ ነገር ኣብዚ ሰጊሩ ህሉ እዩ። ናይ ዓሚ፣ ናይ ቅድሚ ዓሚ ዝነበረ ነዊሕ ዝኾነ እውን ይኹን፣ ብዘየገድስ ዕድሚኡን ህልውንኡ ብዘየገድስ፣ ኣብዚ ዓመት እዚ ኣነ እቲ ኩሉ ዝኽእል ኣምላኽ እየ፣ ኣብ ቅድመይ ተመላለስ ዝብለና ኣሎ። ኣብ ቅድመይ ተመላለስ፣ ሙሉእ ከኣ ኩን። ሙሉእ ኩን ማለት ኩሉ እምነትካ፣ ኩለንተናኻ እንታይ ግበር? ኣባይ ኣውድቆ፣ ሰሬንደር። ንእሽተይ ነገርሲ ኣይትጠምት፣ ንኻልእ ሙሉእ እንድሕር ኮይንካ፣ ኣነ ኸኣ እቲ ሙሉእነተይ ክትሪኦ ኢኻ። እቲ ክብሪ ኸኣ ኣብኡ እዩ ዝግለጽ። ሃዋርያ ጳውሎስ መጽሓፍ ንሮሜ ክጽሕፈሎም ከሎ፣ ካብ ምዕራፍ 1 ጀሚርና እንተርኢናዮሲ፣ እቲ ናይ ክርስትና ህይወት እንዳዓበየ፣ እንዳዓበየ፣ እንዳዓበየ መጺኡ። ብሓጢኣት ጀሚሩ፣ ኣህዛብ ብምሉኦም ሓጢኦም፣ ንኣምላኽ ስለ ዘየቋረጸርዎ፣ ኣብ ሕልፈት ሂብዎም፣ ኩሉ ነገር ተገይሩ፣ በደሎም፣ ዓመጾም፣ ክፍኣቶም ኩሉ ገሊጹ። ዋእ፣ እሞ እንታይ ደኣ ንኹን? እዚ ዝገበረ ኸኣ ፍርዲ እዩ ዝጽበዮ ኢልዎም። እቲ ፍርዲ ኣብ ዝባንኩም፣ እቲ ፍርዲ ኣባኹም ንኸይከውን ግን ኢሉ ኣብ ምዕራፍ 4 ነቲ ፍርዲ ካብ ኣብርሃም ዝመጸ የሱስ ክርስቶስ ከኣ ነቲ ናትኩም ማእሰርትን ፍርድን ተቐቢልዎ። ስለዚ ምስ ኣምላኽ ዕርቂ ካብ ገበርኩምሲ፣ ምስ ኣምላኽ ካብ ተዓረቕኩምሲ፣ ሰላም ምስ ኣምላኽ ይሃልወኩም ኢሉ ምዕራፍ 5 ጀሚሩ ኣብ 6ን 7ን ተሪእና እቲ ክርስትያን ክኾኖ ዝግብኦ ነገር። እምበኣር ሕጂ ካብ ደሓና ስጋናስ ንኸምዚ ንግበሮ፣ ንስጋና ንሕማቕ ዶ ኖ፣ እንታይ ደኣ ንስጋናሲ ንኽብሪ ኣምላኽ ንጠቐመሉ እንዳበለ እንዳበለ ከይዱ ኣብ ምዕራፍ 12 ምሂርዎም፣ ተረዲኦም፣ ኩሉ ፈሊጦም፣ እወ፣ እወ፣ እወ። እምበኣር ሕጂ ኢልዎም፣ ኣሕዋተየ፣ ኣብኣ ዘላ ከባድ ነገር እያ። ኣሕዋተየ፣ ንስጋኹም ህያው፣ ቅዱስ፣ ንኣምላኽ ባህ ዘብልን ጌርኩም መስዋእቲ ክተቕርቡ፣ ኣቕርቡ ኣይኮነን፣ ብምሕረት ኣምላኽ ክብደት ናይታ ቃል ረኣይዋ። እዚኣ እንተዘይጌርኩም፣ እዚ ኩሉ ዝነገርኩኹም ካብ ምዕራፍ 1 ትርጉም የብሉን። መስዋእቲ እንተዘየቕሪብካያ ነፍስኻ፣ እታ ህያው ትብል ስጋኻ ህያው ኣይኮነን። ስጋና ሲ ሓጢኣተኛ ስጋ እዩ። ህያው ጌርኩም ትብል ኣብ ምዕራፍ 8 ዘላ እንተሪእኹም ኣብ ምዕራፍ 8 ፍቕዲ 11 ኣቢላ፣ እቲ ካብ ሞት ዘተንስአ፣ ንክርስቶስ ካብ ሞት ዘተንስአ መንፈስ ኣባኹም ሓዲሩ እንተሃልዩሲ፣ ብኡ ገይሩ ንሱ ነቲ ዝሞተ ስጋኹም ህያው ክገብሮ እዩ። እንታይ ማለት እዩ? ሓይሊ ትንሳኤ፣ እታ ናብ ኣምላኽ ትቕርባ ኢልዎም ኣብታ ምዕራፍ 12፣ ኣሕዋተይ፣ ንስጋኹም ህያውን ባህ ዘብልን፣ ህያው ትብል፣ እቲ ሓይሊ ትንሳኤ፣ ንትንሳኤ፣ ንክርስቶስ ካብ ትንሳኤ፣ ካብ ሞት ዘተንስአ መንፈስ ኣብ ውሽጥኹም ሒዝኩም፣ ስቕ ኢልካ ኣይኮንካ ንህያው መስዋእቲ ክትገብሮ። ኣብ ርእስኹም ዝቕየር ነገር ኣሎ። ኣብ ሓሳብኩም ዝቕየር ነገር ኣሎ። ትልወጥዎ ነገር ኣሎ። እሱ ኸኣ እንታይ? እቲ ንክርስቶስ ካብ ሞት ዘተንስአ መንፈስ፣ ሓይሊ መንፈስ፣ እሱ ኣብ ልብኹም ሒዝኩም ንስጋኹም ብኡ ህያው ገይርዎ ስለ ዝኾነ፣ ነዚ ህያው ስጋ እዚ ሒዝኩም ኣቕርብዎ። ምኽንያቱ ሓይሊ ኣምላኽ፣ እቲ ናይ ትንሳኤ መንፈስ እንድሕር ኣብ ውሽጥና ዘይተረዲእና፣ እቲ ነቕርቦ መስዋእቲ መስዋእቲ ኣይኮነን። ኣብኣ ኣነጺሩሎም ኣሎ። እዚ ኸኣ እቲ መንፈሳዊ ኣገልግሎትኩም ማለት ኢልዎም። ናይ ስጋዊ ነገር ኣይኮነን። መንፈሳዊ ኣገልግሎትካ ክትገብር እንተኾይንካ፣ እቲ ህይወትካ፣ እቲ ናይ መንፈሳዊ ሓይሊ፣ እቲ ተስፋ መንፈስ ቅዱስ፣ እቲ ንክርስቶስ ካብ ሞት ዘተንስአ መንፈስ ሓይሊ ኣባኻ ምህላዉ መጀመርያ ክትኣምንን ክትርድኣን ኣለካ። እዚ ምስ ፈለጥኩም ነቲ ስጋኹም ኣረክብዎ፣ ሙሉኣት ኩኑ ኢሎም። እታ ሙሉእ ትብል ኣብ ቅድመይ ተመላለስ፣ ሙሉእ ኩን ትብል ንሳ ኣረክብዎ። ኩለንተናኻሲ ንኣምላኽ ምስ ኣረከብካ፣ እዚ እንድሕር ጌርኩም እንታይ ክገብሩ ኢኹም ሽዑ? እቲ ፍጹምን ባህ ዘብልን ሙሉእን ፍቓድ ኣምላኽ ክትምርምሩ ክትክእሉ ኢልዎም ድሕሪኡ። ብምሕዳስ ሓሳብኩም ተለወጡ። ብምሕዳስ ሓሳብና እንድሕር ዘይተለዊጥካ፣ እቲ ምምልላስካ ምምልላስ እዩ ዝኸውን። እቲ መስዋእትኻ መስዋእትኻ ንዓኻ እዩ ዝኸውን፣ ንኣምላኽ ኣይኮነን። ናይ ለውጢ ሓሳብ እዩ፣ ናይ ለውጢ ግዜ እዩ። ኣብ ቅድመይ ተመላለስ ዝበሎ ንኣብርሃም በዓል እዚኣ ናይ ለውጢ ግዜ ክትገብር። ድሕሪኡ እንታይ ገይርዎ ንኣብርሃም ተሪእና? ድሕሪ ምልዋጥ እንታይ መጺኡ? ሽሙ እዩ ተቐይሩ። ደጊም ሽምካ ኣብርሃም፣ ኣብራም ኣይኮን፣ ኣብርሃም። ተሪኢኹም ኣብ መጽሓፍ ቅዱስ ምስ ሓይሊ ኣምላኽ ክግለጽ ከሎ ለውጢ ናይ ሽም መጺኡ። ንያዕቆብ ልክዕ ከምኣ ኢሉ። እስራኤል ሽምካ፣ ካብ ሕጂ ያዕቆብ ኣይኮንካን። ምዕራፍ ዘፍጥረት 35 እንተሪእና፣ ያዕቆብ ኣይኮነን፣ እስራኤል ሽምካ ኢሉ። ኣነ እቲ ኩሉ ዝኽእል ኣምላኽ ኢልዎ። ከፍርየካን ክባርኸካን ከ። ሃሌሉያ። ስለዚ እቲ ናይ ምልዋጥ ነገር ሓውና ወሊድ ኣንተ ወይ ክጽሊ ከሎ እስተንትኖ ነይረ። ጎይታ ባርኮ፣ ጽቡቕ ጸሎት። እቲ ንየሱስ ክርስቶስ ኣብ ቅድሚኦም ከይዱ ንጴጥሮስ ንዮሃንስ ምስ ተገለጸሎም እቲ ናይ ምልዋጥ መንፈስ ምስ ተራእዮምስ ኣብዚ ምንባር እንታይ ኢሎም? ጥዑም እዩ። ጥዑም እዩ። ኣብዚ ምንባርስ ንዓናስ ጥዑም እዩ። እቲ ለውጢ ክመጽእ ከሎ፣ እቲ ናይ ውሽጢ መስዋእቲ ክመጽእ ከሎ፣ ለውጢ ክመጽእ ከሎ፣ እቲ ናይ ምግላጽ ነገር ይመጽእ። እቲ ክብሪ ኣምላኽ ኣባኻ ይረአ። እቲ ህልውና ናይ ኣምላኽ ንዓኻ ይግለጸልካ። እቲ ምድንጓይ ንዓኻ እንታይ እዩ ዝኸውን? ተስፋ እዩ ዘውህበካ። እቲ ኣብ ውዱእ ነገር ዝመጸ ነገር፣ ኦ፣ ኣሎ ንብል። ንሕና እኮ ዕድለኛታት ኢና ኣሕዋተይ፣ ተጻሒፍልና። እታ መበለት ሰበይቲ ኣብ ሉቃስ ምዕራፍ 7 ዘላ፣ 8፣ እሳ ኣይትፈልጥን እያ፣ ንሕና ግን ንፈልጥ፣ ተጻሒፍልና እኮ እዩ። ኣብ ውዱእ ሰዓት ኣብ ቀብሪ ከይዳ፣ ኣብ ኣፍ ደገ ቀብሪ ህይወት ወዳ ሒዛ መጺኣ፣ ተመሊሳ። ኣልኣዛር ካብ ሞት ተሲኡ መጺኡ ኢለ፣ ንዓናሲ ብብዙሕ ነገር ኢና ንሕና ተኸቢብና ዘለና። እዚ ፍልጠት እዚ ኣባና መጺኡ። ዕድለኛታት ኢና። እሳቶም እኮ ይፈልጥዎ፣ ፈርስት ሃንድ እዮም ንዕኦም ተዋሂቦም ብእምነቶም። ንሕና ግን እዚ መደገፍታ ንተግሳጽን ንማዕዳን ክኸውን እዚ ጽሑፍ ዝተዋሂብና። ዋ፣ እንታይ ኢና ክነኽመኽ እንዳ? ኣብ ቅድሚ ኣምላኽ ምምልላስ እዩ። ኣብ ቅድመይ ተመላለስ፣ ፍጹም ከኣ ኩን። እዛ ዓመት እዚኣ ኣብ ቅድሚ ኣምላኽ ምምልላስ ክትኮነልና እያ። እዛ ዓመት እዚኣ ኣብ ቅድሚ ኣምላኽ ምምልላስ ማለት ክብሪ ኣምላኽ ንርእየሉ ዓመት ክኸውን እዩ። ሃሌሉያ፣ ሃሌሉያ። እግዚኣብሔር ጎይታ ዝተመስገነ ይኹን። እቲ ፍጽምና፣ ጎይታና ኢየሱስ ክርስቶስ ኣብ ምዕራፍ 5 እቲ ናይ ከረን ስብከት ዝበለን ኩለን ተሪእናያን ኩለን ብፁዓን፣ ብፁዓን፣ ብፁዓን ዝብላ ኣለዋ። ካብ ምዕራፍ 3፣ ኣይ ሚን፣ ካብ ፍቕዲ 3 ስጋብ 10 ጀሚርና። መሓርቲ ምሕረት ክረኽቡ እዮም እሞ ብፁዓን እዮም። ገበርቲ ሰላም ንመንግስቲ ኣምላኽ ክርእይዋ እዮም እሞ ብፁዓን እዮም። ጽድቂ ዝጸምኡ ክጸግቡ እዮም እሞ ብፁዓን እዮም ዝብላ ኣለዋ። ኩለን እዚአን ብምንታይ ኢኻ ትብጽእና ትገብሮ? ኣብ እምነት ምስ መጻኻ፣ ኣብ ቅድሚ ኣምላኽ ምስ ተመላለስካ እዩ። ናይ ግብሪ ኣይኮነን። ምናልባት ናይ ግብሪ ዝመስል እዩ እቲ ጽሑፍ። እዚ ተጌርካስ ትጸድቕ ማለት ኣይኮነን። ኖ፣ ኣብ እምነት ትመጽእ፣ ኣብ እምነት መጺኻ ኣብ ቅድሚ ኣምላኽ ምስ ተመለስካ፣ ባህሪ ኣምላኽ ምስ ወረስካ፣ ተኻፈልቲ ባህሪ ኣምላኽ ክትኮኑስ ብትግሃት ዘበለ ትግሁ። ተጋደሉ እዩ ዝብለና። ባህሪ ኣምላኽ ምስ ወረስካ፣ እቲ ምሕረት ኣምላኽ ከይተረዳእካ ክትምሕር ኣይትኽእልን ኢኻ። ፍቕሪ ኣምላኽ ዘይተረዳእካ ከተፍቅር ኣይትኽእልን ኢኻ። ሰላም ኣምላኽ ዘይፈልጥ ሰብ ሰላም ክገብር ኣይክእልን እዩ። ኩሉ ካብቲ ትወርሶ ነገር ኢኻ ትጽግዖ፣ ካብቲ ዝተጸጋዕካዮ ነገር ኢኻ ትወርስ። ስለዚ እዮም ብፁዓን እዮም፣ ብፁዓን እዮም፣ ብፁዓን እዮም ኢሉ ዝሰርዖም ኩሎም፣ እቲ ብፅእና ንዳሕራይ ዝመጽእ ብፅእና እዩ። እዚ ኸዓ በቲ መስርሕ ናይ ክርስትና ዝገብርዎ ብፅእና፣ ኣብ ቅድሚ ኣምላኽ ምምልላስ፣ ኣብ ቅድመይ ተመላለስ፣ ፍጹም ከኣ ኩን። ሃሌሉያ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። የሱስ ክርስቶስ እውን ከምኡ ኢልዎ ኣሎ ኣብ ማቴዎስ 23፣ እታ ዓባይ ትእዛዝ እንታይ እያ ኢልዎም ካብቶም ፈሪሳውያን ክሓትዎ ከለዉ፣ ማቴዎስ 22 ፍቕዲ 37። የሱስ ንእግዚኣብሔር ኣምላኽካ ብምሉእ ልብኻ፣ ብኹሉ ነፍስኻን ብኹሉ ሓሳብካን ኣፍቅሮ። እዚኣ እታ ዓባይን ቀዳመይትን ትእዛዝ እያ። ርኢኹም፣ እታ ሙሉእ ትብል ትርጉማ፣ እታ ሙሉእ፣ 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 ሙሉእ እንዳበለት ትመጽእ ኩለን፣ እታ ኣነ ኩሉ ዝኽእል ኣምላኽ እየ፣ ኣብ ቅድመይ ተመላለስ፣ ሙሉእ ከኣ ኩን ትብል እያ እዚኣ። እታ ሙሉእነት ናትካ ናይ ልብኻ ኩለንተና ምሃብ እያ ትትርጉም። ኩለንተናኻ ሙሉእ ነገራትካ ንኣምላኽ ከይሃብካ፣ እቲ ጥበብ ወይ እቲ ፍልጠት ወይ እቲ ካብ ኣምላኽ ዝኾነልካ ነገር ኣይትረኽቦን ኢኻ። እምበኣር ኣብ ቅድሚ ኣምላኽ ምስ ተመላለሰ እንታይ ኢኻ ትረክብ? ፍልጠት ኣምላኽ ይመጽእ። ጥበብ ኣምላኽ ይመጽእ። ኣብ ሆሴዕ እንታይ ይብል ኣሎ? ንእግዚኣብሔር ንፍለጦ፣ ክንፈልጦ ኸኣ ንስዓቦ። ከይሰዓብካዮ ንኣምላኽ ኣይትፈልጦን ኢኻ። እዚ መንፈስ እዚ እኮ ተባሂሉና እኮ እዩ። ንየሱስ ክርስቶስ ኣብ ኢሳያስ 11 ዘሎ መንፈስ፣ እተን ሽዱሽተ መንፈስ፣ ንክርስቶስ፣ የሱስ ክርስቶስ ከም ሰብ ኮይኑ ምስ ተወልደ፣ እዘን መንፈስ እዚአን ኣዋዕሪ፣ መንፈስ እግዚኣብሔር፣ መንፈስ ፍልጠትን ኣእምሮን፣ መንፈስ ጥበብን ኣእምሮን፣ መንፈስ ሓይልን ምኽርን፣ መንፈስ ፍልጠት እግዚኣብሔርን፣ መወዳእታ ኣላ ዓባይ ፍርሃትን። እዚ መንፈስ እዚ፣ እቲ የሱስ ክርስቶስ ዝተዋህቦ መንፈስ፣ በዚ መንፈስ እዚ የሱስ ክርስቶስ እምበኣር ተሪእናዮ 30 ዓመት ክመላለስ ከሎ፣ በዚ መንፈስ እዚ ተመላሊሱ ንኣምላኽ ኣኽቢርዎ። ከም ሰብ ኢና ንዛረብ ዘለና ሕጂ። የሱስ ክርስቶስ ከም ሰብ ኣምላኽ እዩ። እቲ ናይ ኣምላኽነት ኣይኮነን። ንሰብ ንብዙሕ ግዜ ዘናግረና ንሱ እዩ። ኣብ ገለ ሃይማኖታት ክንሪኦ ኮና ንክርስቶስ ከም ሰብ እንድሕር ኖ፣ እቲ ናይ ሰብ ነገር፣ እቲ ከም ሰብ ኮይኑ ኢልና እዩ መጽሓፍ ቅዱስ። ከም ሰብ ኮይኑ ሲ እቲ ናይ ስላሴ ነገር፣ ናይ ዕዮ ነገር ኢና ንዛረብ ዘለና። የሱስ ክርስቶስ ናብዚ ክመጽእ ከሎ፣ ናብዚ ዓለም ክመጽእ ከሎስ ከም ሰብ ኮይኑ፣ ሰብ መሲሉ፣ ስጋ ሰብ ወሲዱ፣ ስጋ ማርያም ወሲዱ፣ ከም ሰብ ኮይኑ እቲ ዕዮ ጽድቂ፣ እቲ ዕዮ መስርሕ ናይ እግዚኣብሔር ፍቓድ ክፍጽም እንዲ መጺኡ፣ ከም ሰብ ኮይኑ ግን ነዚ መንፈስ እዚ ተቐቢሉ መጀመርያ። እዚ መንፈስ እዚ ኣባይን ኣባኻትኩምን ኣሎ። ሰላመይ ይሓድገልኩም ኣለኹ። እቲ ኣነ ዝህበኩም ሰላም ከምቲ ዓለም ትህበኩም ሰላም ኣይኮነን ዝብል ቀዳማይ መሪሕ ጭሮ ተዋሂብና ነይሩ ብፓስተር። ኣብቲ ሰላም እቲ መንፈስ ከይወረደካ ነቲ ሰላም እሓድገልኩም ኣለኹ ክብል ከሎ ፓኬጅ ዝገደፎ ነገር ኣሎ ኣባይን ኣባኹምን። በዚ መንፈስ እዚ ኢና ኸዓ ንሕና ንኸይድ። መንፈስ ጥበብ፣ መንፈስ ኣእምሮ፣ መንፈስ ምኽርን ሓይልን፣ መንፈስ ፍልጠት እግዚኣብሔርን ፍርሃቱን። እግዚኣብሔር ዘይፈርሕ ሰብ እግዚኣብሔር ፈልጦ እዩ ክትብል፣ ዋ፣ የሰክፈካ እዩ። ተባዕ ኢኻ ትኸውን ንእግዚኣብሔር እንድሕር ትፈልጦ ኮይንካ። እቶም ንእግዚኣብሔር ዝፈልጥዎ ገለ ገለ ርኢኹም ትፈልጡ፣ ኣብቲ ቃላቶም ከይተረፈ እዮም ደረስርሱኻ። እቲ ንኣምላኽ ዝፈልጥዎ ፍርሃቶም ሲ፣ ኣብቲ ገጾም ሲ ናይ እግዚኣብሔር ባህሪ ትርኢ። ፍርሃት እግዚኣብሔር እዩ መጀመርያ ዝመጽእ። ንኣምላኽ ምፍላጥ፣ ኣብርሃም ከምኡ ገይሩ፣ እንታይ ኢሉ፣ ኣብ ቅድመይ ተመላለስ ምስ በሎ፣ ኣብኣ ተሪእናያ፣ እንታይ ገይሩ? ሰጊዱ፣ ተቐቢሉ። እቲ በረኸት ከኣ ልክዕ ጀሚሩ፣ ካብ ሽዓ ጀሚራ እታ በረኸት። ስለዚ እቲ ምፍላጥ እግዚኣብሔር፣ እቲ ምስ እግዚኣብሔር ምጥባቕ፣ ኩለንተና ናይ እግዚኣብሔር ምፍላጥ፣ እቲ ምህልውና ናይ ኣምላኽ ምፍላጥ ምስቲ ምምልላስ እዩ ዝተሓሓዝ። ሊንኬጅ ኣለዎ። እቲ ሊንክ ሲ ንሱ እዩ። ካብ ኣምላኽ ምርሓቕ እንተጀሚርና፣ ኩላትና ተሞኪርና ኣለና። ርሕቕ ምስ በልካ፣ ኮምፕሮማይዝ ናይ ምግባር ክእለትካ እንዳዓበየ እዩ ዝመጽእ። እዚኣ እኳ እሞ ደሓን እያ። ማለት ሲ ደሓን እዩ። ይርእዮ እንዲኻ ኣምላኽ እንታይ እሞ ኩሉ ዝፈልጥ እኳ እዩ ትብል ሽዑ። ተጸብቓ ነታ ጉዳይ። ዋ፣ እሞ እቲ ዝፈልጦ እኮ ይፈልጦ እዩ እምበር ንዓኻ ግን ኣይጠቕመካን እዩ። ከምኡ ኢና ንብል ካባይ ጀሚርካ። ነተዓራርያ ኢና። ሓንቲ እምንሲ ኣብዛ ነዃል እዚኣ፣ ኣብዛ ብኮ እዚኣ ክእትዋ እንድሕር ደልየስ ንመነን እየ ክጸርብ ዘለኒ? ነታ እምኒ እየ ክጸርባ ዘለኒ። እቲኣስ ፍልጥ እያ እታ ቦታ። እታ እምኒ ጸሪባ ኣብኡ ተጸሪብና እንተዘይኣቲና ነቲ ናቱ እንድሕር ክንጸርቦ ጀሚርካ ሽግር ይመጽእ፣ እስማዒል ይመጽእ ሽዑ። ከምኡ ስለ ዝጸረበት እኳ እዩ እዚ ነገር ዝመጽእ ናይ እስማዒል ተወሊዱ ስቕ ኢሉ ርእይዎም ኣምላኽ። ንምንታይ ኖ ክብሎም ግቡእ ድዩ ከም ኣተሓሳስባ ናይ ሰብ ፍቓድ ናቱ ግን ኣለዎ መንገዲ። ይምጽኡ። ነቲ እምነት ክፈልጥዎ ይምጽኡ። ስቕ ኢልዎም 13 ዓመት። ኣይጥንጥነካን እየ፣ ዕሽሽ እውን ኣይብለካን እየ ዝብል ቃል ኣምላኽ ግን ንዓ ኢልዎ። ጸዊዕዎ፣ ኣብ ቅድመይ ተመላለስ ኢልዎ። ልክዕ ከምኡ ኢና ኸኣ ንሕና። ኣምላኽ ዝረስዓካ መሲሉ እንድሕር ተራእይካ ኣምላኽ ኣሎ። ኣሎ ምሳና፣ ክጽውዓና እዩ። ኣብ ቅድመይ ተመላለስ ይብል ኣሎ። እዚ ቃል እዚ ንሱ ህያው እዩ፣ እዚ ቃል እዚ። ዋላ ሓንቲ ነገር ከምዚ ቫሊዲቲ ዝበሃል የብሉን። ኩሉ ግዜ ቫሊድ ዝኾነ ቃል እዩ፣ ህያው ዝኾነ ቃል እዩ። ሓደ ሓደ ግዜ ነገራትና ክብድ ክብለና ከሎ እዛ ቃል እዚኣ ንዘክራ። ኣብ ቅድመይ ተመላለስ ገጽ ኣምላኽ ርአ። ኦ፣ ኩሉ ትኽእል ኣምላኽ ኣለኻኒ፣ ኣባኻ ኣውድቖ ኣለኹ። በዚኣ ነዛ ዓመት እዚኣ ንሰጉማ። ምምልላስ ዶ ይኹነልና? እስከ ንድገማ እታ ቃል። ኣነ እቲ ኩሉ ዝኽእል ኣምላኽ እየ። ኣብ ቅድመይ ተመላለስ፣ ፍጹም ከኣ ኩን። ኣነ እቲ ኩሉ ዝኽእል ኣምላኽ እየ። ኣብ ቅድመይ ተመላለስ፣ ፍጹም ከኣ ኩን። የሱስ ክርስቶስ ጎይታ እዩ። ሃሌሉያ። ክብሪ ንኣምላኽ። ኣጆኹም። ኣብ ቅድሚ ኣምላኽ ምምልላስ እንተ ዘየቋሪጽና፣ እዚ ኩሉ ነገር፣ እዚ ናይ በረኸት ኣምላኽ ኣብ ህይወትና ኣሎ። እግዚኣብሔር ኣብቲ ዝወደቅካዮ ሓደ ሓደ ግዜ ናይ መጽሓፍ ቅዱስ ነገር ሲ ታሽሙ ገብረካ እዩ። ዋው ኢኻ ትብል። ናይ ጴጥሮስ ርኢኹም ኣለኹም ዶ ክኽሕዶ ከሎ? ኣብ ምንታይ ኮይኑ እዩ ክሒድዎ? ኣብ ዮሃንስ 18 ተሪእና ኣብ ሓዊ እናሰሓኑ። ሓዊ እዮም ዝስሕኑ ነይሮም። ጓህሪ ገይሮም ሲ ይስሕኑ እቶም ዝሰቐልዎ። ጴጥሮስ ከዓ ቆሪሩ ምስኦም ደው ኢሉ ሲ ይስሕን ነበረ እያ ትብለና። ኣብኣ ኮይኑ ሰለስተ ግዜ ክሒድዎ። ኣብ ዮሃንስ 21 ምስ መጸ የሱስ ክርስቶስ ንሳልሳይ ግዜ ንደቂ መዛሙርቱ ክረኣዮም ከሎ ካብቲ ዓሳ እንዳገፈፉ መጺኡ እንታይ ገይርሎም? ካብ ሰማይ ሓዊ ኣውሪዱ፣ ሓዊ ኣውሪዱ ዓሳ ጠቢሱ ብልዑ ኢልዎ። The same ሓንቲ ቃል እየን ክልቲአን፣ በርኒንግ ኩል እየን ብላ። ኣብቲኣ ኮይኑ ዝኸሓደሉ ሓዊ፣ እዚኣ ከምፂዋ እቲ ሓዊ። ኣብኣ ኣብታ በረኸት እቲኣ፣ ኣብታ ናይቲኣ ክሕደት እቲኣ እንታይ ገይርዎ? በረኸት ሂቦ ሰለስተ ግዜ ከዓ ኣምሒልዎ። ኣባጊዐ ይሓሉ ኢልዎ። ኣምላኽ በቲ ዝገበርካዮ ነገር ኣይኮነን ኪቦ ጌርካ ድብል። ኣብ ልክዕ ኣብቲ ቦታ መዘከሪ እዩ ዝገብረልካ። ንጌጋና መዘከሪ ዝገብር ኣምላኽ እዩ። ኣብቲ ዝተጋገኻዮ ሲ ኣብኡ መዘከሪ ናትካ ዋው እንቋዕ ኮነ ትብል። ኣብቲ ዘዝጠፍአ ነገር መጺኡ ኣነ ኣለኹ ዝብል እዩ። ኣምላኽ ይመስገን። ትገርመኒ እያ እታ ቃልሲ ንምንታይ እዮም ከምኡ ኮይኑ ኣብታ ልክዕ ቦታ ሃዋርያ ጳውሎስ እንታይ ኢሉ? ኣብቲ ሽግርኩም ኣብ ክጽግመኩም ከሎሲ ኣጆኹም ሰብ ቆሮንጦስ፣ እቲ ናይ ጣኦትን ናይ ገለን ኮይኑ ነቲ መንፈሳዊ ነገር ብትንትን ምስ ኣበሎም እንታይ ኢልዎም? ልዕሊ ዓቕምኹም ኣይትፍተኑ ኢኹም። ኣምላኽ ከኣ እሙን እዩ እሞ ኢልዎም። ነቲ ሽግርኩም መውጽእሲ ፈጢሩልኩም ኣሎ። እታ መውጽኢ ትብል ከምዚ ማዕጾ ኣይኮነትን፣ ወተሃደራዊት ቃል እያ። ስኬፕ ኣወይ እያ ትብል። ከምዚ ቅዲ ኲናት ኣብ ምስ ተኸበብካ፣ ኣብ ገለ ነገር እሞ ጸላእቲ ይኸቡኻ፣ መውጽኢ ትስእን። ሽዑ መውጽኢ በለኹ ኣቢሉ ዘውጽእ ስኬፕ ኣወይ ዝበሃል እሱ። ወተሃደራዊት ቃል እያ። ኣብቲ ትጭነቑሉ ግዜ ዘውጽእ ኣምላኽ እሙን እዩ። መውጽኢ ክፈጥረልኩም እዩ። ኣጆኹም። ስጋዕ ክንድኡሲ ኣይትፍተኑ ኢኹም። ንሕና ዝተፈተና ንመስል ኢና። ዋእ፣ ወዲኤ ሎሚ። ዓቕለይ ተወዲኡ እዩ። በቃ ኣይተወደአን። ተዝውዳእ ደኣ ከመይ ጌርካ ኣለኻ? ስለ ዘይተወደአ ኣምላኽ ክጽበየካ ስለ ዝደለየ፣ ኣብቲ ክትበጽሖ ክትበጽሕ ስለ ዝደለየካ ኢኻ እኮ ጸኒሕካ። ምስ በጽሐ እታ ነገር ግን፣ እዋው፣ ሕጂ እባ እያ ኮይና ትብል። ስለዚ እቲ ናይ ዓቕልና ናትና ንሕና ኣይኮንናን ንፈልጦ፣ እግዚኣብሔር እዩ ዝፈልጦ። ንሕና ክንገብሮ ዝግብኣና እንታይ? ኣብ ኣምላኽ ምጽጋዕ፣ ኣብ ኣምላኽ ምውካል። እቲ ዓቕምና፣ እቲ ለቨል ናትና ንሱ ይፈልጦ እዩ። ኣብታ ክትበጽሕ ዝግባእ ግዜ ቆብ ኣቢሉ ይሕዘካ። ከይትኸይድ፣ ከይትጠፍእ ብኣ ጌርካ ይሕዘካ፣ ከምዚኣ ገይሩ። በርከ ተድልዮ ኢኻ። ተዓዲግካ ኢኻ። ብመከራ ብመርገም ተዓዲግካ ኢኻ። እቲ ናይ መርገም ዝወረዶ የሱስ ክርስቶስ፣ እቲ ከቢድ ስቓይ ኣምላኽ ውሉዳት ክንኮኖ፣ ህዝቢ ክንኮኖ፣ ካህናት ክንኮኖ ዝጸዋዓና ስለ ዝኾንና፣ ሰተት ኣቢሉ ዘምልቖካ የለን። ኣብቲ ሽግርካ ኣሎ እሱ፣ ኣብቲ ጉዳይካ ኣሎ እሱ። ሓንቲ ንሕና እንደልያ ግን ናብ ኣምላኽ ምጽጋዕ። ዘይረኣኻዮ መንፈስ፣ እቲ ኣብ ቅድሜኻ ዘሎ ነገር ሽዑ ብእግዚኣብሔር ኣዒንትኻሲ ይኸፍቶ እሞ ትሪኦ። ኣጋር ርኢኹማ ዶ? እቲ ካብ እስማኤል ሒዛቶ ምስ ከደት ተደንግጸካ እያ። ነቲ ቆልዓሲ እቲ ሓርቢ ማይ ምስ ተወደአ እያ ትብል። ይኹን ሓዲጋቶስ ከደት እዩ ዝብል፣ ይሙት ሓዲጋቶ ከደት። ሕጂ ተጸጊዓ፣ ኣብ ከምዚ ተጸጊዓስ ትሪኦ ኣላ። እሱ ኸዓ ይበኪ። ኣምላኽ ነቲ ብኽያት ሰሚዑስ፣ እቲ ቆልዓሲ መልኣኽ ኣምላኽ መጺስ፣ እቲ ቆልዓ እንታይ ኮይኑ ይበኪ ኣሎ ኢልዋ። ኣብቲ ፊታ ኢሉ ሽዑ፣ ኣብቲ ፊታ ኣዒንታ ተኸፈተ እሞ፣ እንታይ ጸኒሑ? ማይ። ዋው። ከምኡ ተጸብያ ድያ ንሳ? ይሞት፣ ሓደ ሞቱ ክትርኢ ኢላ እያ እኮ። ግን ኣብቲ መወዳእታ ዝመጽእ ናይ እግዚኣብሔር ነገር ኩሉ ግዜ ሓለዋ ኣለዎ። ኣዒንቱ ኩሉ ግዜ ኣብ ልዕሌና እየን። ኣዒንቱ ኩሉ ግዜ ኣብ ልዕሊ ቅዱሳን እዩ። ነቶም ብኡ ዝእመኑስ እኳ እዩ ዝብል ቃል ኣምላኽ። ነቶም ብኡ ዝእመኑሲ ምእንቲ ከጽንዖም ኣዒንቲ እግዚኣብሔር ኣብ ኩላ ምድሪ እንታይ ይገብራ? ይዞራ። በቃ ንኸጸንዕ። ምኽንያቱ እቲ ምጽናዕ እንታይ እዩ? ሰንከልከል ዘብለካ ነገር ኣሎ። ዘውድቐካ ነገር ኣሎ። ናብቲ በረኸት ንኸይትበጽሕ ዘኺደካ ነገር ኣሎ። እሱ ግን ይሕልዎም። ግደፍ፣ ግደፊ፣ ናተዮም ዝብል መንፈስ ኣብ ውሽጥኻ፣ ኣብ ከባቢና ይኹልል። ተኸቢብና ኢና ዘለና ኣሕዋተይ። ብመላእኽቲ እኮ ኣለዉና። ንሕና እኮ ብመላእኽቲ ተኸቢብና ንኸይድ ዘለና እኮ ኢና። ምኽንያቱ ቅዱሳን ኢና ንሕና። ነድልዮ እኮ ኢና። ክንደይ ድዩ ተኸፊልልና? እሞ እንታይ ኮይና ደኣ ነዚ ነገር፣ ነቲ ንሕና ንሓስቦ ነገር ደኣ ንዑ ደኣ ሲምፕል። ኦፍ ኮርስ፣ ሰባት ስለ ዝኾና ይበልዓና፣ ይቐትለካ፣ ይሃስየካ እዩ። ህይወትካ ብዙሕ ገሊኡስ ወረገ፣ በተሓሳስባ ሰብ ክትሓስቦ ከላ፣ እዚ ኣይከውን እዩ ኢልና ዝወዳእናዮ ነገር ኣሎ፣ ይኸውን እዩ። እግዚኣብሔር ኣብ መዓልቱ ኣብ ፍቓዱ እንድሕር ኮይኑ ይኸውን እዩ። እንተዘይኮይኑ እቲ ፍቓድ እግዚኣብሔር ኣይኮነን። ነቲ ንእስማኤል ስኮ እንታይ ኢልዎ እግዚኣብሔር ንኣብርሃም? ኣታ እግዚኣብሔር፣ ደሓን፣ ደሓን፣ ንሱስ ግደፎ፣ ክትወልድ ኢኻ ትብል። ንእስማኤል ነግዳ ባረኮ ኢልዎ። ኣዮ። ሕራይ ንእስማኤል ክባርኾ እየ። ጸሎት ኮይ፣ ጸሊ እኮ ንእስማኤል ባርኸለይ ኢሉስ ጸሊ፣ ጸሎት እያ እዚኣ። ጸሎቱ ሰሚዕዎ፣ ክባርኾ እየ። እሱ ግን ኣይኮነን ናተይ ፍቓድ፣ ብይስሐቅ እዩ ዝመጽእ እቲ ናተይ በረኸት ግን። እቲ ዝበልካዮ ሰሚዐ ኣለኹ ደሓን፣ እቲ ናተይ ፍቓድ ግን ካልእ እዩ። ሕጂ ሓደ ሓደ ግዜ እቲ ንጽልዮ ንሕና እቲ ናይ ንዓና ዘይጠቅም ነገር ክኸውን ይኽእል እዩ። ይድንጉየና እሞ እግዚኣብሔር ግን ፍቓዱ ስለ ዘይኮነ ይገብሮን እዩ። እቲ ናቱ ፍቓድ ዘተግብር፣ ፍቓዱ ዝገብረሉ ፍቓዱ ግን ይውዓል፣ ይሕደር፣ ይደንጉ፣ ይቐልጥፍ። ኣብቲ ምዱብ ሰዓቱ ክመጽእ እዩ። ሳራ ድማ እንታይ ኢልዋ? እታ ቃል ደስ እያ ትብለኒ፣ ክደግማ ደልየ። ኣብቲ ኣምላኽ ዝበሎ ምዱብ ሰዓት ሳራ ድማ ጠነሰት ኢሉ። ምዱብ ሰዓት፣ ኣብቲ ንሱ ዝበሎ ምዱብ ሰዓት እዩ ኩሉ ግዜ ነገርና ዝመጽእ። ሃሌሉያ። ክብሪ ንኣምላኽ ይኹን። ንጸሊ። ሃሌሉያ። ዘማራይ ዳዊት ከምዚ ኢሉ ኣሎ፣ "ሕግኻ ደስታይ እንተዘይነብር ነይሩሲ፣ ዛጊት ብመከራይ ምጠፋእኹ። ሕግታትካ ደስታይ እንተዘይነብር፣ እስኻ እንተዘይትመልሰኒ" ማለት እዩ። "ካብቲ ዝገብሮ ነበርኩ ንስኻ እንተዘይትኣምሶ፣ ግደፍ እንተዘይትብለኒ፣ ብቓልካ እንተዘይትመርሓኒ፣ ኣብ መንገድኻ እንተዘይተእትወኒ፣ ቃልካ ብርሃን ኮይኑ እንተዘይመርሓኒሲ፣ ዛጊት ብመከራይ ምጠፋእኹ።" ኣብቲ ሓድሽ ትርጉም ምሞትኩ እዩ ዝብል። ሃሌሉያ። እግዚኣብሔር እንተዘይመርሓና፣ እግዚኣብሔር ናብ እንተዘየብጽሓና፣ ነዚ ኣይምርኣናዮን እሞ፣ እስኪ ክብሪ ንሃቦ። ኣቦ ነመስግነካ ኣለና። ህያው ዝኾንካ እግዚኣብሔር፣ እንሆ እዛ ዓመት እዚኣ እግዚኣብሔር ብሳሕልኻ ጸኒሕና ኢና። ሕጂ ድማ ንጅምር ኣለና እግዚኣብሔር፣ ከምቲ ቃልካ ኣነ ኩሉ ዝኽእል ኣምላኽ እየ። ኣብ ቅድመይ ተመላለስ ፍጹም ድማ ኩን ከም ዝበልካዮ ንኣብርሃም ባርያኻ፣ ፍጽምንኡ ድማ ብተግባር ከም ዘርኣኸና እግዚኣብሔር ኣቦ፣ እዚ ድማ፣ እዚ በረኸት እዚ ብወድኻ ብኢየሱስ ክርስቶስ ኣባይ ናብ ኣሕዋተይ ንመጺእ ኣሎ እሞ እግዚኣብሔር ነመስግነካ ኣለና። ዓቢ ነገር እዩ እዚ እግዚኣብሔር፣ ኪኖ ምርዳእና እዩ፣ ኪኖ ፍልጠትናን ጥበብናን እዩ እሞ እግዚኣብሔር ኣምላኸይ፣ እንሆ እግዚኣብሔር ኣቦ ሎሚ ድማ ኣብ ቅድሜኻ ክንመላለስ ስጉምትና ናባኻ ክቐርብ እግዚኣብሔር፣ እቲ ዝጎተና ዘበለ ኩሉ ናይ ዝሪኦን ዘይሪኦን እግዚኣብሔር፣ ከምቲ ነብርሃም ባርያኻ ብጽላል ብዋልታኻ ጌርካ እግዚኣብሔር ካብ ኩሉ ንዑ ዝፍትንዎ ዝነበረ ዝኣለኻዮ እግዚኣብሔር፣ ሎሚ ድማ ብጎይታ ብኢየሱስ ክርስቶስ ስም ጎይታየ ምሳና ኮይንካ፣ መንፈስካ ምሳና ኮይኑ፣ ነዚ ድማ እግዚኣብሔር ኣቦ ካብ ነገራት ኩሉ ሰዊርካ ኣምላኸይ ናባኻ ክንቀርብ ክተኽእለና ብጎይታ ብኢየሱስ ክርስቶስ ስም እጽሊ ኣለኹ። ቃልካ ህያው እዩ እግዚኣብሔር፣ ብቃልካ ህያው፣ ብቃልካ ጽርዮም ተጻሒፉ ኣሎ እሞ እግዚኣብሔር ቃልካ የጽሪ እዩ። ህያው ስለ ዝኾነ ሓቂ እዩ እግዚኣብሔር ቃልካ። ነዚ ሓቂ እዚ ድማ ክንርድኦ ኣዒንትና ልቦና ክኽፈት እግዚኣብሔር ብወድኻ ብኢየሱስ ክርስቶስ ስም ደጊመ እጽሊ ኣለኹ። እዚ ቃል እዚ ኣብ ህይወትና ይንበር። እዚ ቃል እዚ ኣምሳና ይኺድ እግዚኣብሔር። እዚ ቃል እዚ ካባና ኣይወሰድ ጎይታ። ሓይልኻን ክእለትካን ኩሉ ከኣልነትካን ድማ እግዚኣብሔር ኣብዚ ቃል ኣሎ እሞ ነዚ ክነስተማቕር ኣኽእለና እግዚኣብሔር። ኩሉ ስለ ትገብር ድማ ነመስግነካ ኣለና ብጎይታ ብኢየሱስ ክርስቶስ ስም፣ ኣሜን። እዚ ቃል እዚ እሙን እዩ፣ ምቕባሉ ኸዓ ብኹሉ ግቡእ እዩ ይብል። እግዚኣብሔር ዝተመስገነ ይኹን። ሓውና መሓሪ እግዚኣብሔር ኣዕዚዙ ይባርካ። ጥዑም ቃል፣ ተስፋ ዘሕድስ፣ እምነት ዘሕድስ ቃል ማለት እዩ። እግዚኣብሔር ይመስገን። ቃል ኣምላኽ ጥዑም እዩ። እግዚኣብሔር እዚ ንብዙሓት ሕቱም እዩ። እዚ ቃል እዚ ሰሚዕና ምርዳእና እግዚኣብሔር ሓለፋ ከም ዝገበረልና ክንኣምን ኣለና። ጽውጽዋይ ኮይኑ እዚ ቃል እዚ ዝስምዖም ብዙሓት እዮም። ንዓና ግን ልብና ይትንክፍ፣ ተስፋና ይሕድስ፣ እምነትና ይሕድስ፣ ይፍውሰና፣ የጽርየና። እዚ ቃል እዚ ህያው እዩ ንዓና። እግዚኣብሔር ዝተመስገነ ይኹን። እግዚኣብሔር ይባርኽካ እስከ ንበሎ ንሓውና መሓሪ። እወ፣ መመሊሱ ጸጋ የብዝሓልካ። ያ። ሎሚ ኩሉ ሳዕ ኣብዚ ቤተ ክርስቲያን እዚ፣ ናይ ወርሒ መጀመርታ ዘላ ሰንበት ድራር ጎይታ ብሓባር ንካፈለሉ እዩ። ስዒቡ ኣብ ወንጌል ሉቃስ 22፣ ወንጌል ሉቃስ 22 ፍቕዲ 14 ጀሚረ ከንብብ እየ። ከምዚ ይብል፣ እታ ሰዓት ምስ በጽሐት፣ ምስቶም 12 ሃዋርያት ኣብ መኣዲ ተቐመጠ። ንሱ ድማ ኣብ መንግስቲ ኣምላኽ ክሳዕ ዝፍጸም፣ ደጊም ካብዚ ከም ዘይበልዕ እብለኩም ኣለኹ እሞ፣ ቅድሚ ስቓየይ ምሳኹም ገንሸል ፋስጋ ክበልዕ ብዙሕ ሃረር ኢለ ኣለኹ በሎም። ጽዋእ ኣልዒሉ ኣመስጊኑ ድማ፣ መንግስቲ ኣምላኽ ክሳዕ እትመጽእ ካብዚ ፍረ ኦም ወይኒ ከም ዘይሰቲ እብለኩም ኣለኹ እሞ፣ ውሰዱ፣ እዚ ንሓድሕድኩም ተማቐልዎ በለ። እንጌራ ኣልዒሉ ድማ ኣመስጊኑ ቆሪሱ፣ እዚ ምእንታኹም ዝወሃብ ዘሎ ስጋይ እዩ፣ እዚ ንመዘከርታይ ግበርዎ ኢሉ ሃቦም። ከምኡ ድማ ድሕሪ ድራር ነታ ጽዋእ ኣልዒሉ፣ እዛ ጽዋእ እዚኣ እቲ ምእንታኹም ብዝፈስስ ዘሎ ደመይ እተገብረ ሓድሽ ኪዳን እያ ይብል። እግዚኣብሔር ዝተመስገነ ይኹን። ጎይታ የሱስ ንደቀ መዛሙርቱ እታ ድራር ጎይታ ዝሰርዓላ መዓልቲ ምልስ ኢልና ክንሓስቦ ከለና እቲ ዝነበረ ኩነታት ማለት እዩ። ሞት ኣብ ቅድሚኡ፣ ስቓይ ኣብ ቅድሚኡ፣ ክሕደት ኣብ ቅድሚኡ ነይሩ። ነቶም ዝጸውዖም፣ ነቶም ዘፍቀሮም ደቀ መዛሙርቲ ክሳዕ መወዳእታ ዘፍቀረሉ ግዜ እዩ። ከም ዝኽሕድዎ እናፈለጠ፣ ከም ዝጠልምዎ፣ ገዲፎሞ ከም ዝሃድሙ እናፈለጠ፣ ኣሕሊፎም ከም ዝህብዎ ገሊኦም እናፈለጠ፣ ኣምላኽ ከፍቅር ብዝኽእሎ እቲ ናይ ላዕለዋይ ወይ እቲ ናይ መወዳእታ ጠርዚ ኣፍቂርዎም። ከምዚ ዝበለ ጎይታ፣ ምስ ኩነታትና ዘይከይድ፣ ምስ ኩነታትና ዘይለዋወጥ ፍቕሪ እዩ ዘለዎ። ሰብ ክሳዕ ዝጠዓመካ ተፍቅሮ፣ ክሳዕ ዘኽበረካ ተኽብሮ። ካብኡ ንደሓር ግን፣ ዋእ፣ ኣነ እውን ክብረት እኮ ኣለኒ ኢልካ ርእስኻ ትገትእ ኢኻ ከም ሰብ። እቲ ኣምላኻዊ ባህሪ ግን ከምኡ ኣይኮነን። ደኺምካ፣ በርቲዕካ፣ ወዲቕካ፣ ተሲእካ፣ እታ ነእምሮ ሓለፍ ትብላ ፍቕሪ ክርስቶስ ኩሉ ሳዕ ኣብ ልዕሌኻ ኣላ። ስለዚ ሕጂ እውን ደፊረ ወይ ተቢዐ ክዛረቦ ዝደሊ፣ ንነፍሲ ወከፍኩም ኣብ ዘለኹሞ ኩነታት ጎይታ የፍቅረኩም እዩ። ተራ ፍቕሪ ይኮነን፣ ገዛእ ርእሱ ዘውህብ ፍቕሪ። ብኸምኡ እዩ ገሊጽዎ። ንደቀ መዛሙርቱ እኮ ከምኡ ኢልዎም፣ ሰብ በጃ ብጾቱ ወይ በጃ ኣዕሩኽቱ ካብ ገዛእ ርእሱ ሕሊፉ ካብ ምሃብ ካብ ዝዓቢ ፍቕሪ የለን። ናይ ፍቕሪ እቲ ላዕለዋይ ጠርዚ መዐቀኒ ወይ መግለጺ ርእስኻ ሕሊፍካ ምሃብ እዩ። ኣምላኽ ንሓጢኣተኛ ሰብ ክሞተሉ ከሎ፣ ኣምላኽ ንዘይደለዮ ሰብ ደልዩ እሞ ኸዓ ዝኸበረ ዋጋ ክኸፍለሉ ከሎ ልዕሊ ኣእምሮና እዩ። ንዑ እዩ ኸዓ ፍቕሪ ኣምላኽሲ ንፍልጠት ሓለፍ ዝብላ ዝብሎ። ፈሊጥና ኣይንውድኦን ኢና። ፈላጥ ተመራማሪ ዝበሃል፣ መንፈሳዊ ሃዋርያ ዝበሃል ኣይበጽሖን እዩ። ሃዋርያ ጳውሎስ ነዚ እንዲ ደኣ ብሉጽ ፍልጠት ነይርዎ እዩ። ብሉጽ ፍልጠት። ግን እንታይ ኢሉ ደምዲሞ? ፍቕሪ ክርስቶስ ሲ ዕምቆቱ ይብጻሕ፣ ብራኺኡ ይብጻሕ፣ ስፍሓቱ ኸዓ ኣይብጻሕ ኢሉ። ብኣምላኽ ዝተፈቐርና ሰባት ኢና። ኣምላኽ ናይ ፍቕሩ ዕላማ ዝገበረና ሰባት ኢና። እግዚኣብሔር ዝተመስገነ ይኹን። ሕጂ ሲ ብብዙሕ ኩነታት ክንሓልፍ ንኽእል እንዲና፣ ነዚ ፍቕሪ እዚ ግን ንዘክር። ጸላኢ ገለ ምጽኡ ክኸሰና ክእል እንድዩ፣ ከጸብጽበና ክእል እንድዩ፣ ከማኺ ዝበለ ድዩ፣ ከማኻ ዝበለ፣ ኖ፣ ኖ። እቲ ንፍልጠት ሓለፍ ዝብል ፍቕሪ ብኡ ተፈቒረ እኮ። ኣቦይ የፍቅረኒ እዩ፣ ኣምላኸይ የፍቅረኒ እዩ፣ ተበጃውየይ የፍቅረኒ እዩ። ጸላእቱ ከለና ካብ ኣፍቀረና፣ ውሉዱ ምስ ኮንና ኸ ደኣ እሞ፣ ደቁ ምስ ኮንና ኸ ደኣ፣ እቲ እተገብረልና እንጽብጽብ፣ እንሓስብ፣ ውሬታ እንመልስ ሰባት ምስ ኮና ኸ ደኣ ክንደየናይ። እግዚኣብሔር ይመስገን። ኣብዚኣ ምስ ኣተሓሒዙሲ እንታይ ኢሉ? ሓድሽ ኪዳን፣ ብደመይ እተገብረ ሓድሽ ኪዳን፣ ካብ ፍቕሩ ዝለዓለ እቲ ንጹህ ደሙ ኣፍሲስልና፣ በዚ ደም እዚ ኸ ኣብ ሓድሽ ኪዳን ኣቲና። ብሉይ ኪዳን እውን እንተረኣና ምልስ ኢልና እኮ እግዚኣብሔር ዝጠለሞ ህዝቢ፣ ዝጠለሞ ሰብ እኮ የለን። እግዚኣብሔር ክጥለም ደኣ እምበር እግዚኣብሔር ንሰብ ጠሊሙ ወይ ንሃገር ንህዝቢ ዝጸውዖ ጠሊሙ ይፈልጥን። ኩሉ ሳዕ ኪዳን ኣቱ ምስ ሰብ፣ እዚ ዓቢ ኣምላኽ ኪዳን ኣቱ፣ ነቲ ኪዳን ከኣ ዝሕልዎ፣ ነቲ ኪዳን ከኣ ዘጽንዖ ንሱ እዩ። ብዙሕ ግዜ ኪዳን ዝድርቢ ሰብ እዩ። ኪዳን ዘፍርስ፣ ኪዳን ዝጥሕስ ሰብ እዩ። ሕጂ ግን ብዝበለጸ ኪዳን፣ ብሓድሽ ኪዳን እግዚኣብሔር ናብ ወዱ ኣምጽኤና። ስለዚ ነፍሲ ወከፍና ብደም ዝጸንዐ ኪዳን ከም ዘለና፣ ብደም ክርስቶስ መተካእታ ዘይብሉ፣ መተካእታ ዘይብሉ ናይ ኣምላኽ ደም። ክብሪ ንኣምላኽ ይኹን። ስለዚ ኣብዚ ሓድሽ ኪዳን እዚ ወይ እውን ኣብዚ ኪዳን እዚ፣ ኩላህና ተኻቲትና ከም ዘለና ወይ እውን ኩላህና ደቂ ሓድሽ ኪዳን ከም ዝኾንና፣ ካብዚ ኪዳን እዚ ከዓ ክፈልየና ዝኽእል ከም ዘየለ፣ ነቲ ኪዳን ክሳብ ዝሓለና እዋን፣ ነብርሃም እኮ ድሕሪ ውድቀት ሲ ከም ዝሓውና መሓሪ ክብለና ዝጸንሐ ሲ ድሕሪ 13 ዓመት ተገሊጹ ሲ፣ ስለምንታይ ከምዚ ትገብር? ከምዚ ስለ ዝገበርካ እኮ ኣነ ከምዚ ገጸይ ከዊለልካ ኣይበሎን። እንታይ ደኣ ተስፋ ብዝህብ ቃል ክግለጸሉ ከሎ ንርኢ። እቲ ኩሉ ዝኽእል ኣምላኽ እየ፣ ኣብ ቅድመይ ተመላለስ ፍጹም ከኣ ኩን። እኳ ደኣ ብዝበለጸ ሽም፣ ብዝበለጸ ክብሪ ክግለጸሉ ከሎ ንርኢ። ምስኡ ኸዓ እንታይ ኢልዎ? ኣነስ ኪዳነይ ምሳኻ እዩ ኢልዎ። እግዚኣብሔር ይመስገን። እስኻ ኢኻ ደኺምካ፣ እስኻ ኢኻ ጎዲልካ፣ እስኻ ኢኻ ከምዚ ኮይንካ፣ ግን ኣነ ግን ኣብ ቦታ እየ ዘለኹ እዩ። ንነፍሲ ወከፍና ኢየሱስ ኣብ ቦትኡ እዩ። እዋ፣ ናይ ኪዳን ኣምላኽ እዩ። ኪዳኑ ዘጽንዕ ዝሕሉ ኣምላኽ እዩ። ስለዚ ብጎይታ ደስ ይበለና። ብሓቂ ብጎይታ ፍቁራት ስለ ዝኾንና ደስ ይበለና። ነዚ ድራር ጎይታ እዚ ክንካፈል ከለና ብምስጋና ኮይንና ኢና ንካፈል። ብምስጋና ኮይንና ናይ ብሓቂ ምሕረቱ ስለ ዝጸረና፣ ፍቕሩ ስለ ዝጸረና፣ ልዕሊ ኩሉ ኸ ውሉድ ስለ ዝገበረና። ኣብ ሎሚ ኮይንና ኸዓ እቲ እተገብረልና ቅድሚ 2000 ዓመት ብምዝካር ከኣ ንዕኡ ነመስግነሉ ግዜ እዩ ሕጂ። ብምስትንታን እስኪ ነመስግኖ ኣሕዋተይ፣ ነመስግኖ። ገዛእ ርእስና ክንርኢ ከለና ዓስቢ ሓጢኣት ሞት እዩ፣ ዓስቢ ሓጢኣት ፍርዲ እዩ። ሞት ዝግብኣና ሰባት ኢና። ኩነኔ ዝግብኣና ሰባት ኢና። ገሃነም ዝግብኣና ሰባት ኢና። እቲ ሞት ሓደ ረሲእ ዘይፈቱ ግና ኣብ ክንዳና ንሕና ጽድቂ ኣምላኽ ኮይንና ክንርከብስ ነቲ ሓጢኣት ዘይፈለጠ ወዱ ኣብ ክንዳና ሓጢኣት ገበሮ። ሃሌሉያ፣ ሃሌሉያ። ሃሌሉያ። እስኪ ምስ መዘምራን ኮይንና ኣፍቂሩና እዩ ትብል መዝሙር ብሓባር ክንዝምር ኢና። እግዚኣብሔር ይመስገን። ሃሌሉያ። ብምስትውዓል ፍቕሩ እናስተንተና፣ እዚ ፍቕሪ እዚ እንተዘይረኽበና ኣድራሻና ኣበይ ምዃኑ እናተረዳእና፣ እስኪ ሃሌሉያ። እግዚኣብሔር ዝተመስገነ ይኹን። ክንጸሊ ኢና። እግዚኣብሔር ኣምላኽና፣ ብጎይታ ብኢየሱስ ስም ነመስግነካ ኣለና። ብክርስቶስ የሱስ ስለ ዝገለጽካልና ዓቢ ፍቕሪ፣ ዓቢ ምድሓን፣ ዓቢ ዕርቂ፣ ዓቢ ሰላም፣ ዓቢ ርስቲ፣ ዓቢ ዕጫ። እግዚኣብሔር ክብሪ፣ ምስጋና፣ ውዳሴ፣ ኣምልኾ፣ ስግደት ንዓኻ ንበይንኻ ይኹን ንብል ኣለና። ህዝብኻ ክንከውን በዚ ክቡር ደም ስለ ዝዓደግካና፣ ናተይ ስለ ዝበልካና፣ ጥሪተይ ስለ ዝበልካና፣ ህዝበይ ስለ ዝበልካና፣ ወድኻ ኢየሱስ ብዝኸፈሎ ዋጋ እንሆ ዕርቂ ምስ ሰማይ፣ ዕርቂ ምሳኻ ስለ ዝኾነልና፣ ሽምና ኣብ መዝገብ ህይወት ክጸሓፍ፣ ወረስቲ መንግስትኻ ኸኣ ክንከውን፣ እግዚኣብሔር ነዚ ክቡር ዕጫ እዚ ስለ ዝፈለኻና ነመስግነካ ኣለና። ወድኻ ኢየሱስ ብዝኸፈሎ ዋጋ ካብ ግዝኣት ጸልማት ናብ መንግስቲ እቲ ፍቁር ወድኻ ስለ ዘግዓዝካና፣ እግዚኣብሔር ኣምላኽ ኣብታ ጽድቅን መንፈስን ሰላምን ዝሰፈነላ ግዝኣት ክንነብር ካባኻ ስለ ዝኾነልና፣ እግዚኣብሔር ክብሪ ንህበካ ኣለና። እንሆ በዛ መዓልቲ እዚኣ ኸኣ ኣብ ቃልካ ዝኣዘዝካና ንምፍጻም ኣብ ቅድሜኻ ኣለና። ህዝብኻ ንቓልካ ክእዘዝ ከሎ ኸኣ እግዚኣብሔር ኣምላኽ ነቶም ዝእዘዙኻ ዘዳለኻዮ በረኸትካ፣ ሰናይካ፣ ሓይልኻ ኣብ ልዕሊ ህዝብኻ ኸኣ ክልቀቕ እጽሊ ኣለኹ። እግዚኣብሔር ከም ተስፋ ቃልካ ንህዝብኻ በዛ ሰዓት እዚኣ ክትባርኽ፣ ጎይታይን ኣምላኸይን፣ ነዚ ንሕና በዛ ሰዓት እዚኣ እንካፈሎ እንቖርሶ እንጀራን እንሰትዮ ጽዋእን ብጎይታ ብኢየሱስ ስም ብስምካ ዝተባረኸ ክኸውን ንጽሊ ኣለና። ልዕሊ ኩሉ ኸኣ ብህላውነትካ ነዚ ነገር እዚ ከተጽንዖ፣ ነፍሲ ወከፍና ኸኣ ንስኻ ክትባርኸና ንጽሊ ኣለና። ስለ ዝሰማዕካና ተመስገን። ክብሪ ብሰማይን ኣብ ምድርን ንዓኻ ንበይንኻ ይኹን። ብኢየሱስ ስም ኣሜን። ሃሌሉያ። ሽማግለታት ንቕድሚት ክመጹ እዮም። ዲያቆናት እውን ክትተሓባብርዎም እዮም። እግዚኣብሔር ዝተመስገነ ይኹን። ኩላህና ብሓባር ኣይወዳእኩን ኣለኹ፣ ደሓን ሒዝናዮ ክንጸንሕ ኢና። ኣብዚ ቃል ምስ ተዛረብኩ ኩላህና ብሓባር ክንወስድ ኢና። እቶም ጐይታ ኢየሱስ ከም ዝሞተልና፣ ምድሓን ብኡ ከም ዝረኸብና፣ ዓቢ ምሕረት፣ ዓቢ ሕድገት ከም ዝረኸብና ንኣምን። ኣመንቲ ዘበልና ነዚ ነገር እዚ ክንካፈል ፍቓድ ኣምላኽ እዩ። እግዚኣብሔር ይመስገን። እስኪ ንሽማግለታት ንዲያቆናት ምልክት ግበሩሎም ዘይሓዝኩም። ሃሌሉያ፣ ሃሌሉያ። እግዚኣብሔር ዝተመስገነ ይኹን። ደጊመ ስለቲ ብወዱ ብጎይታና ኢየሱስ ክርስቶስ ስለ ዝገለጸልና ዓቢ ምድሓን፣ ዓቢ ፍቕሪ። ሃሌሉያ፣ ክብሪ ንስሙ ይኹን። ሕራይ ኩላህና ክንዳሎ ኢና። እታ ንሕና እንቖርሳ እንጌራ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? እወ ኣለዋ። ብሓባር ንውሰድ ነታ እንጀራ። እታ ንሕና እንባርኻ ጽዋዕ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እወ ኣለዋ። ብሓባር ንውሰድ። ሃሌሉያ። ክብሪ ንሃቦ ንጎይታ፣ ክብሪ ንሃቦ። ሃሌሉያ፣ ሃሌሉያ፣ ተመስገን። ሃሌሉያ። ደጊምና ነመስግነካ ኣለና ልዑል እግዚኣብሔር፣ ብዘለኣለማዊ ፍቕሪ ስለ ዘፍቀርካና፣ ካብ ውርደት ናብ ክብረት፣ ካብ ጥፍኣት ከኣ ናብ ህልውና ስለ ዘምጻእካና፣ ረኣዩ ውሉድ ኣምላኽ ክንበሃል ኣቦ ከመይ ዝበለ ፍቕሪ ሃበና ከም እተባህለ፣ እግዚኣብሔር ስለዚ ዕዙዝ ፍቕሪ እዚ ነመስግነካ ኣለና። ብርግጽ እግዚኣብሔር ስለቲ ባና ዝጸንዐ ፍቕርኻ፣ ብኣኻ ንነብር፣ ብኣኻ ኸኣ ንወሳወስ፣ ብኣኻ ኸኣ ኣለና እሞ፣ እግዚኣብሔር ንስኻ ክሳዕ መወዳእታ ስለ ትመርሓና፣ ኩነታትና ብዘየገድስ፣ ኣብ ከባቢና ዘሎ ዓለም ትፈርሖ ብዘየገድስ፣ ንስኻ ግን ዋልታና ስለ ዝኾንካ፣ ንስኻ ግን መንበሪና ስለ ዝኾንካ፣ ንስኻ ግን ሕያዋይ ጓሳና ስለ ዝኾንካ፣ ፍጻሜና ብኣኻ ስለ ዝጽብቕ፣ ንዓኻ ባህ ኣቢልናን ኣኽቢርናን ስለ ንሓልፍ፣ ኣብዚ ኺዳን እዚ ተሓሊና ስለ ንነብር፣ ጸላኢ ደልዩ ስለ ዘይረኽበና፣ እግዚኣብሔር ነመስግነካ ኣለና። ወኣምላኸይ፣ ንሕና ኸኣ ብኹሉ ውሬታ ክንመልስ፣ ሞትካ ክንነግር፣ ንስኻ ክሳዕ ትመጽእ ነቶም ምድሓን ክረኽቡ ዝግብኦም ኢየሱስ መድሓኒ ኢልና ንነግረሉ ጸጋን ትብዓትን ጥበብን ክትበና ንጽሊ ኣለና። ስለ ዝሰማዕካና ተመስገን። በተፍቅሮ ወድኻ ብኢየሱስ ስም ኣሜን። እግዚኣብሔር ይባርኩም። ኣምላኽ ዝተመስገነ ይኹን። ወዲእና ኢና። እስኪ ንመጀመርያ ግዜ ናብዚ ዝመጻእኩም ኣጋይሽ ተለኹምና፣ ከም ዝበለ ልማድ ኣለና ኣብዚ ቤተ ክርስቲያን ኣጋይሽ ወልካም ንብል ኢና። ምልክት ኢድኩም ኣርእዩኒ እሞ ሰላም ክትብሉና፣ ሰላምኩም ክንቅበል። ሕራይ፣ በታ ድሕሪት ኣሎ። እስኪ ሽምካ፣ ካበይ መጺእካ? ብድድ ክትብል ኢኻ፣ ሰብ ክርእየካ። ሕራይ። ሽመይ ቶማስ ካብ ዊሊም። እስኪ ድገማ እሞ። ሽመይ ቶማስ ካብ ዊኒፔግ። ኣዋ፣ ጎይታ ባርኽካ። እንኳዕ ደሓን መጻእካ ቶማስ። ካልእ? ኣዋ፣ በዚ ኸኣ ኣሎ። እዋ። በጸቀል። ሰላም ንዓኹም ዛማኽ፣ እዞም ኣብ ጎነይ ዘለዉ ኣቦን በዓልቲ ቤተይ ወይ ከዓ ንሙሴ ካሕሳይ ኣቦ እዮም። ካብ ኣስመራ እዮም መፂኦም። ኦ፣ እንኳዕ ደሓን መጻእኩም። እወ፣ እታ ናይ ማእከል ሙሴ ባርያ ጋብር ንብሎ ነርና። ሙሴ ካሕሳይ። እወ፣ ኣሜሪካ ዘሎ ኣብዚ መገላግልትና ሽማግለ ዝነበረ ኣሜሪካ ዝኸደ ሓውና እዩ። እወ። እንኳዕ ደሓን መጻእኩም። እግዚኣብሔር ይመስገን። ሕራይ ካልእ ምናልባት ንሕና ኢና መስለኒ እሶም ዞም ዘለዉ የመ ኣብዚ ናይ ሻሂ ግዜ ስለ ዝህልወና ሻሂ እናሰተና ከዓ ብዝበለጸ ክነዕልል ኢና። ጎይታ ባርኽኩም። ካልእ ብቐዳማይ ቁሩብ ተብተብ ስለ ዝነበረ ኣብቲ ናይ ድሮ ሓድሽ ዓመት ናቱ ከዓ ዕጽው ኣቢልዋ። ናቱ ቤለኻ ኣለኻ ዶ? እወ፣ በቃ እታ ግዜ ንምጥንቃቕ ኢሉ እዩ። ግን ኣትሊስት ቤተ ክርስቲያን ኣፍልጦ ክትህብ ከዓ ጽቡቕ እዩ። ናይ ብሓቂ ጽቡቕ ግዜ እንዲ ነይርና። እወ፣ ኣምላኽ ይመስገን። መጀመርታ ንዓኻትኩም ንምእመን ማለት እዩ። ኣብ ሰዓትኩም ስለ ዝመጻእኩም መብዝሕትኹም እሱ ዓቢ ተራ ነይርዎ። ነቲ መደብ ብስሩዕ ክኸይድ ዓቢ ተራ ነይርዎ። ስለዚ ጎይታ ይባርኽኩም ክብል ይፈቱ። ቤተ ክርስቲያን ኣብ ትገብሮ መደብ፣ ኣብ ትሰርዖ ሰዓት እሙናት ኮይንና ክንመጽእ ከለና ንማሕበር ዘለካ እሙንነት ንእግዚኣብሔር እዩ፣ ካልእ ኣይኮነን። ኣብዚ ስርዓት እግዚኣብሔር ወይ እውን ንእግዚኣብሔር ከነምልኽ ኢና ንተኣኻኸብ እሞ ብሰዓት እሙን ምዃን ጽቡቕ እዩ፣ በረኸት ኣለዎ። ስዒብና ወይ ኣስዒበ ነወሃሃድቲ እቲ መደብ ሓውና ናቲ ደው መበል። እወ፣ ንወርሒ ዝኣክል እዮም ተዳልዮምሉ። ሓውና ኣስገዶም ኣሎ ምስኡ፣ ሓውና ናቱ ዶ ወደይ ናቱ ዶ ክብሎ፣ ናቱ ከዓ ምስኡ ኣሎ። ስለዚ ጎይታ ይባርኽኩም። ጽፉፍ ነይሩ ብጣዕሚ። እቲ ትሕዝቶ ጽቡቕ ነይሩ። ኩሉ ነገር ከዓ ስሩዕ ነይሩ። ኩሉ ነገር ከዓ ብግዚኡ ነይሩ። ስለዚ እዚ ናይ ብሓቂ ክልመድ ንደሊ እሞ፣ እዚ ከዓ ናታትኩም ዋጋ ምኽፋል እዩ። እግዚኣብሔር ይባርኽኩም ክብል እደሊ። ብምስዓብ ምስኦም ኮይኖም ከዓ፣ መንእሰያት፣ መንእሰይ ኣብ ዘለዎ እኮ በረኸት እዩ ናይ ብሓቂ። ስለዚ መንእሰያት ከዓ፣ ንመራሕቲ መንእሰይ እግዚኣብሔር ይባርኽኩም ክብል እደሊ። ብዓብዩ ከዓ ንኩልኹም መንእሰያት ርእሶም ሂቦም ደኺምና ከይበሉ፣ ብዙሕ ጉልበት ዝደሊ ስራሕ ነይሩ። ብዙሕ ግዜኦም ሰዊኦም እቲ ነገር ክጽብቐልና ብዙሕ ዋጋ ከፊሎም እዮም። ንዕኦም ከዓ እግዚኣብሔር ይባርኽኩም ንበሎም። ናይ ብሓቂ እግዚኣብሔር ይባርኮም መንእሰያትና። ምስኡ ከዓ ናይ ከብድና ነገር መራሕቲ ደቂ ኣንስትዮ ከዓ ብምውህሃድ ብምትሕብባር እቲ ምግቢ ብሰዓቱ ክመጽእ፣ ኩሉ ምግቢ ከዓ፣ ጽቡቕ ነይሩ። ኩላህና ከዓ ብጥዕና ከዓ ተባሪኽና፣ እግዚኣብሔር ይመስገን። ዝኾነ ሳዕቤን ዘይብሉ ማለት እዩ። እግዚኣብሔር ይባርከን። ኣዴታት፣ ኣሓት፣ መራሕቲ ናይ ደቂ ኣንስትዮ ከዓ እግዚኣብሔር ይባርክን። ኩሉ ጽፉፍን ምሉእን ነይሩ። ብሓፈሻ ማለት እዩ። ኣብቲ ዝነበረ መደብ ገሊኦም ብገንዘቦም፣ ገሊኦም ብጉልበቶም፣ ገሊኦም ብምኽሪ፣ ገሊኦም ብምውሳእ፣ ገሊኦም ብምዝማር፣ ብዝተፈላለየ ከም በዓል ኣስጌ ከዓ ተተኺሎም ከዓ ንኹሉ ናይ ቆልዑ ድዩ ዋላ ናይ ማእከሎት ድዩ ዋላ ናይ ዓበይቲ ኣብኣ ተተኺሉ እዩ ውዒሉ እሞ ንኹሎም ከዓ እዚኦም እግዚኣብሔር ይባርኽኩም ንበሎም። እግዚኣብሔር ዝተመስገነ ይኹን። ምስኡ ከዓ ሜድያ፣ ነዚ ኩሉ ናይ ሜድያ ነገር ከውርዱ ከደይቡ፣ ቀሊል ነገር ኣይነበረን። ኩሉ ነገር ብጽፈት ስለ ዝነበረ ሜድያ ከዓ እግዚኣብሔር ይባርኩም ኣዕዚዙ። ሕጂ ዘርዚርካ ኣይውዳእን እንድዩ። ብጸሎት ብምኽሪ ብተፈላለየ ነገር ኣብዚ ነገር እዚ፣ ዝተሳተፍኩም እግዚኣብሔር ኣዕዚዙ ይባርኽኩም። ክንሓብር ከለና፣ ሰጢምና ክንክይድ ከለና፣ ዘሎ ሃጓፍ ክንመልእ ከለና ኣብኡ እዩ ዘሎ ምልኣት። ኣብኡ ኢና ተተሓሒዝና ንኸይድ። ኣብኡ እዩ ዝጽብቐልና ከዓ። ህያብ ዘይብሉ ሰብ የለን ናይ ብሓቂ። እሞ እታ ህያብና ኣብዚ መጺእና ኣብ ቅድሚ ህዝቢ ኣምላኽ ከነሽርፋ ከለና ብዓብዩ እግዚኣብሔር ይኸብር፣ ህዝቢ ኣምላኽ ከዓ ይህነጸሉ። ስለዚ ኩላህና ህያብ ኣለና። ህያብና ከዓ ኣብዚ ክንገልጽ ከዓ እቲ ደገ ክፉት እዩ ኣሕዋተይ ኣሓተይ። ስለዚ እግዚኣብሔር ይባርኽኩም። ኩላህና ክንትስእ ኢና፣ በረኸት ክንውድእ ኢና። ሃሌሉያ፣ ሃሌሉያ። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ከዓ ይሃብኩም። እግዚኣብሔር ገጹ የብርሃልኩም። እግዚኣብሔር ጸጉኡ ከዓ ይሃብኩም። ናይ ጎይታና ኢየሱስ ክርስቶስ ፍቕሪ፣ ናይ እግዚኣብሔር ኣቦ ጸጋ፣ ናይ መንፈስ ቅዱስ ሕብረት ምስ ነፍሲ ወከፍኩም ይኹን። ብሰላም ኪዱ። እግዚኣብሔር ይባርክ።